ስምዕኒ እንዶ፣ እዚ ወዲ ደሃይ ጌርኪ ነይርኪ ዶ? ኣነ እኮ ከማኻ ኣይኮንኩን። ኣነ ዶ? ዝተሓተትክዮ እንዶ መልሲ። ከማይ ደኣ ከመይ ኢልኪ ክትኮኒ ኸ? ከማኻ እንስሳ ደኣ ክኸውን ዘይደሊ። ዝሓተኪ ዘለኹ ዶ ክትምልስለይ? ደሃዩስ ጌርኪ ነይርኪ ዶ ኣይገበርክን? እወ፣ ከይደ ነይረ። እሞ ኸ ደኣ ከመይ ኮይኑ? ኣታ እስኻ ወላ ሓንቲ ናይ ሰብ ዝበሃል የብልካ። ሕጂ ዓይኑ ኣጥፊእኻዮ ደስ ኢልካ ዶ? ደስ ኢልካ? እዋ፣ ናይ ብልብኺ ዲኺ? ናይ ብሓቂ፣ ናይ ብሓቂ ዓይኑ ጠፊኣ። ከም ገለ እንስሳ ዝኾነ ሰብ ዶ ወዲ ጎቲቱ የምጻልካ እዩ? እዊ ኣነ ኣነስ። ስምዕኒ፣ ማራ እንዲኺ ተወድእኒ ዘለኺ፣ መላግዓ ክኾን ነይረ ንዓኺ። ግን ነቦኺ ክብል ሻሂ ኢልና ክነኹርሓ። ንስኻ ኢኻ ሰብ ተወድእ ዘለኻ ሓራይ? ወረግ እንታይ እዩ ዕላማኻ? እንታይ እዩ መደብካ ሰብ ትብጽብጽ ዘለኻ? እዋ። እንታይ እዩ ሽግርካ? ኣቱም ሰባት እንታይ ግበር ኢኹም ትብሉኒ ኣለኹም ንዓይ? ንስኽስ ርኢኺ ኢኺ ኣብኣ ከለና ባዕሉ ከም ዝመጸ። እዚ ሰብ እዚ ባዕሉ እንዲ ናባና መጺኡ። እሞ ስለ ዝመጸ ክትጭፍጭፎ ኣለካ? እንታይ ደኣ? ክሳብ ዝቕድመኒ ክጽበዮ ነይርኒ? ንሱ ክዛረበኩም እምበር ክበኣስ ኣይመጸን። ሄይ፣ ገና ከ ኣይቀበጽክዮን። ስጋብ ሕጂ ትጣበቕሉ ኣለኺ? ይጣበቐሉን ፈርቓን። እንታይ እሞ? ዓቕሚ እንደ ዘይብለይ ኮይኑ እምበር ካልእ ከማን ምኾንኩሉ። ኣነ እኮ ዝገርመኒ፣ እንታይ እዩ ገይርልኪ እዚ ኣረጊት በራሕ ማዕረ ክንድዚ ዝጣበቕሉ? ኣታ ንሱ ደኣ እንታይ ከ ዘይገብረለይ? ቅድሚ ሕጂ እኮ ነጊረካ እየ። በየን ኢኻ መጺኻና ወደይ ንስኻ? በቃ ህይወትና ዝርግርግ ከተብሎ እዩ መደብካ? ካልእ መደብ የብልካን? ነዚ ናይ ዓያሹ ስራሕ ኢኻ ስራሕ ኢልካ ከም ዕላማ ሒዝካዮ ትጓዓዝ ዘለኻ? ጉልበት ስለ ዝሓዝካ ጥራይስ በቃ ከም ድሌተይ? ኣይ ሳቤላ፣ ዓለም እኮ ናይ ሓያላት እያ። እዚ ትፈልጥን? የሕሊፉ ይፍጠረልካ። እንታይ ክንብለካ ኢልና? እምበር ናትካ ጉድሲ ኣኺሉ ተሪፍና እዩ ንዓና። ክነግረክን ዶ? እንታይ ኢኻ ኾንካ? እንታይ እባ ማዕረ ክንድዚ ዓጠቕ ፈጠቕ ዘብለኪ ዘሎ? መን እዩ ምሳኹም ተዛሪቡ? ኣነ እኮ ምስ ሰሌ እዩ ጉዳየይ። ችድ! እንታይ ትብል ወደይ? ጉዳይ ናይ ሰሌስ ንዓይ ኣይምልከተንን እዩ። ንዓኻ ዝብለካ የብለይን። ኣሕሊፉ ይፍጠረልካ ጥራይ እየ ዝብለካ። ኣቲ ስቕ ግን ኒኒኒ ሞይ ትበሊ፣ ስቕ ኢሉ ትበጽሒ የብልክን። እንታይ ድብል ኣሎ ሕጂ እሱ? ንሱ ደኣ ወሪድዎ እንታይ ክብል? ክድቅሰልካ ኢልካ ግን ከይትሓስብ። መን ኣቲ እዚ እዋይ? ስሞ ግደፊ፣ ሕጂ ንሕና ጉዳይና ንግበር። ግደፊ፣ ባዕሉ ይፈልጥ። ንስኻ ባዕልኻ ዘይትፈልጥ። ሓደ ነገር ክነግረካ፣ ካብ ሕጂ ንደሓር ዘሎ ኣነ ምሳኻ ዝውድኦ እምበር ዝጅምሮ ጉዳይ የለን። ሕራይ? እዋ። እወ፣ ምሳይ ዝኾነ ጉዳይ ክህልወካ ኣይደልን እየ። ናባይ ገጽካ ከይትቐርብ፣ ከይትድውለለይ ይብለካ ኣለኹ። ኣቲ ንዕሞ ኮፍ በሊ። ፈንወኒ። ኮፍ በሊ። ፈንወኒ ኣይብልኒ። ኣቲ ስምዕኒ፣ ኮፍ በሊ። ፈንወኒ፣ ፈንወኒ። ትውደን ዲኻ ንዓይ? ትውደኒ? ንዓይ ዝገበርካለይ፣ ዘሕለፍካለይ ነገር ኣለካ ድዩ? ንባባ ትፈልጦ ዲኻ? ጉዳይ ነይርካ ምስ ሰሌ ወዲኻ እንታይ ትብለና ኣለኻ ንዓና? ንሕና መፍደይ ሕነኻ ዲና? ጸገማትና መዝሚዝካ ከም ድላይካ ክትጻወተልና ግን ኣየፍቅደልካን እየ። ዝሓለፈ ኣክል ሓራይ ንባባ እውን ግደፎ። ህይወትና ባዕልና ኣለናዮ። ብኣኻ ዝዕረን ምሳኻ ዝጥምቶ ህይወትን የብለይን። በቃ ግደፈኒ። እምባ፣ እቲ መርዓና ኸ? ምሽ ዓይነይ እንዳረኣኹ ኣነ ንዓኻ ክምርዓወካ ኣይኮነን ምሳኻ ክምርዖ ንሓንቲ ደቂቕ ምሳኻ ኮፍ ክብል እውን ፈቓደኛ ኣይኮንኩን። በቃ ውጸለይ ካብ ህይወተይ። ኣይተድልየኒ ኢኻ ሓራይ። ዋ፣ ኣይትቅንጥስ ቅንጥስ። ዕባራ። ኪዲ ደሓን ተዋጺእክስ ክንርእዮ ኢና። ንህለናካ ኸኣ ንሕና ኣይጠዓመናን በቃ። ወይ ጉድ። እምበኣር ኣይጠዓመካን በቃ። ቤተሰብ ዘይምህላው ኣብ ህይወተይ ብዙሕ ዋጋ ከፊሉኒ። ዓለም ከኣ በይንና ክንምክታ ፈቲና እሞ ኣይተኻእለትን ከኣ። ንምንታይ ከ ደኣ ትነባበር ኔርካ እዚ ኩሉ ዓመታት? ንቕድመይ ማሚተይ ከኣ። ወላ ሓንሳእ ሓንሳእሲ ንሓንቲ ኩላሶ ዝረኽበሉ እዋናት ነይሩ። ወይ ወደይ። ዋላ ደሃይ ናህና ዘይነበረካ ዋላ ሓደ ዋላ ክትሓትት ኣይትኽእልን? ሰብ ደኣ እሞኒ ተስፋ ተሂብካ እኳ ኢኻ ትቐርቦ። ዋእ፣ ብኡ ጌርኩም ጠፊእኩም፣ ስደት ውሒጥኩም። ሓትነይ ድማ ሓደ ግዜ 500 ዶላር ምስ ሰደድክለይ ብኣ ጌርክ ብኣ ከለኹ ብሎክ እኳ ኢኻ ኣዲኽኒ። ዋእ፣ ኣይትረብሸኒ ዶ ኣይትጨቕጭቐኒ ኢልኪ ኸኣ ዓጺኽኒ። ኣነ ኸኣ ኣብታ ሰዓት እቲኣ ኸኣ ተጸሊኡኒ እዩ ነይሩ። በርፈቴ ንዓኻ ደኣ እሞ ሓደ ወዲ ሓፍተይ ረኺበ ደኣ ከመይ ገይረ ክዓጽወካ ንዓኻ? ድሕሪኡ እታ ሞባይል ከኣ በቃ ምስ ሓመምኩ ጠፊኣትኒ እያ እታ ናትካ ቴሌፎን እምበር ሓቅኻ። ደሓር ከኣ ብኽንደይ ኮለል እየ እዛ ቴሌፎን ረኺበያ። ንኽንደይ ሰብ ጠይቐ፣ ንኽንደይ ሰብ ሓቲተ እየ ረኺበያ። ኣነ ከኣ ስጋብ ሕጂ ከኣ ኣብዚ ኣለኻ ኢለ ሓሰብኩን። ቀደም ብሊብያ ገይሩ ኣውሮፓ ኣትዩ በልኩ እምበር ስጋብ ሕጂ መን ተጸቢዩካ? መን እሞ ከእትወኒ እታ ሓትነይ? በቃ ንኽተእትውኒ፣ ንኽትከፍልለይ ኢለ እኳ ኣነ ዝድውለልኪ ነይረ። ደሓር ሓቂ ትሓይሽ ኣነ ዋዒ ነይረኒ። ግን ኣይጸናሕክን 500 ምስ ሰደድክለይሲ ብሎክ ምስ ገበርክኒ ኣብኣ ከለኹ ተስፋታተይ ቅሂሙ። ሰሌ ወደይ፣ ጌጋ እውን ኣለካ እዩ። ዋላ ኣነ ደኣ ይዕጸኻ እምበር ደጋጊምካ ክትድውል እዩ ዝግብኣካ። ምስ በዝሐኒ ከኣ ኣልዒለ ከኣ ምተዛረብኩኻ፣ ጸገመይ ከኣ ምነገርኩኻ። ኣብታ ሰዓት እቲኣ ከኣ ኣነ ንባዕለይ ተጸሊኡኒ እዩ ነይሩ። እምበር ጽቡቕ ኣለኻ፣ ሓቅኻ እኮ ኢኻ። ሓትነይ፣ ኣነ ኸኣ እንታይ እሞ በቲ ተስፋ ቆሪጸ፣ በቲ ኸኣ እዛ ዓዲ ኸኣ የዕሽና ሓቂ ሓይሽ። ኣነ ኸኣ ስኢለ ንእሽተይ እንድያ ሽግር ኣጋጢሙኒ። ሓደ ጥልያን ተመርዕየ ነይረሲ፣ ኣብ መንጎ ዝኾነ ግጭት ተቢልና ምስ ተባኣስናስ፣ በቃ ኣነ ኸኣ ንእሽተይ ጭንቀት ገይረ ነይረ። ዘካፍሎ ሰብ እውን ኣይነበረን። በይነይ እየ በቃ ነይረ ኣነ እውን። ከምዛ ንስኻ ዝተጨነቅካያ ኣነ እውን ብጭንቀት እየ። ሕጂ እኮ ተስፋ ገይረ ንዓኻ ረኺበ፣ ቁሩብ እኳ ሓንጎለይ እኮ ቀሲነ ኣለኹ ኣነ ሕጂ። እዋይ ሓትነይ፣ እምበኣር ምስ ጥልያን ከኣ ተዋሲብና ነይርና ኢና። ዋይ፣ ሰሌ ወደይ ከኣ ውላድ ኣቢና እምበር ኩሉ በጺሕናዮ። ሓትነይ እኮ ኣንበሲት፣ ታዲ ዋጋ ኣለዎ ደኣ። ማለና እንዶ ንኹሉ ጠቕሊሉ ደኣ ንዓኻ ገይሩልካ፣ ሕጂ እውን ወራሲ ገይሩ ኮፍ ኣቢሉካ እንሀለ። ተጫራቲ ይብልካ፣ ገለ ይብልካ ሕጂ። እዋይ። ኣብኡ መዓት ቪላታት እዩ ዘለና ኣብቲ ዓዲ ጥልያን። ቪላ። ሕጂ ደኣ ንዓኻ ተስፋ ምስ ረኸብኩ እንዳለይ መፅየ ዘለኹ እንዳነጠርኩ ናብዛ ዓዲ። ሓንሳ ሓንሳእሲ እዛ ቦሎኛስ ብዓይነይ ከማን ክንደይ ግዜ እያ ትወፅእ ነይራ። ንዓስኪ ሰሌ ወደይ፣ ናብ ቁም ነገር እስኪ ንእቶ፣ እቲ ፀወታ ገዲፍና። እታ ይፈትዋ እየ ዝበልካያ ቆልዓ ኣብዚ ዓዲ ድያ ዘላ? ኣላ እወ፣ ምእንታኣ ክብል እኮ እየ ዓይነይ ስኢነ ዘለኹ። እሞ ትደልያ ተኾንካ ደኣ ምስቶም ስድራ ዘይተላለየና ክንረዳዳእ። ከሊኦምን እኳ እዮም፣ እቶም ስድራ እኳ እዮም ገፊዖምኒ ጠቕላላ። በቃ ኣይንደልየካን ኢና፣ ሰብ የብልካ፣ ኦም የብልካ ኢሎምኒ። እሞ ኣራኽበኒ ባዕለይ ክረዳድኦ። ኣበይ እሞኒ? ይሰምዕ ደሞ ትብልዮ ትቦኣ? ዋይ፣ ደሓን ኣላልየኒ እንዶ ከስምዖ እየ። ገንዘብን ወርቅን ጨርቅን ሃፍታም ሓትነ መፅያትካ ዳ ተኾይነ ኢለ እዩ ዝኣብየካ። ተኣበየ ኸኣ ንርእሱ ገደዶ፣ ንዓኻ ትመስል ከመይ ዝበለት ቆንጆ ቆልዓ ከምፅኣልካ እየ ኣነ። ወሬእኪ ኣለኹ ሓትነይ፣ ከይግድሸክኒ። ዋ፣ ግደፎም ኣይትጨናነቐሉ፣ እንድሕር ከምኡ ዘሸግረካ ኮይኑ እንታይ ገድሽ እኮ እዩ። ደስ ዝበለትካ መሪፀ ከምፅኣልካ እየ፣ ኣጆኻ ዝወደይ። ሓትነይ፣ ኣነ ኸኣ ንዓኣ ብዙሕ ዋጋ እየ ከፊለላ፣ ብሓቂ። እሞ ኣራኽበኒ ምስኡ ክንረዳዳእ። ኣብዚ ዓዲ ኸኣ ኣሳልያትኒ እያ። ዝቦኣ እዩ ቁሩብ ጨካን ኮይኑ እምበረይ። ሓቂ ሓይሽ ፍቕሪ እውን ኣለኒ። ክላእ፣ ቤተሰብ ከኣ ኣግዲዕኩምና ኢኻ። ሕጂ ሰሌ ወደይ፣ ቤተሰብ የብልካን ኢሎም ድዮም ከሊኦምኻ? ዋላ ካልእ ጸገም ኣለዎ እዩ? ኣነ ወላ ሓንቲ ጸገም የብለይን። ቤተሰብ የብልካን ኢሉ እዩ ኣቢኒ። ደሓን ሰሌ ወደይ፣ ባህርኻ ኸኣ ሰሚዐዮ ነይረ እየ። ቁሩብ የላዕሊ ዶ ገለ ዶ ዝበሃል ወረ ቁሩብ ጭንጭንታ ነይሩኒ እዩ። ግን ደሓን ንግደፎ። ዋ። ሓለፈ ሓሊፉ እዩ። ሓትነይ እንታይ ክትብል ዘለኺ? ኣነስ የላዕል? ዋ፣ ሰምዐት እዝኒ። ኣነ ሌባ? ወዲ ሓፍተይሲ ሌባ ኢኻ እኮ እኒኺ ክትብልኒ ዘለኺ። ከምዚ እኮ ደስምዕ ደሎ። እዚ ኩሉ ዝሰማዕክዮ ሓትነይ ሓሶት እዩ። ዋ፣ እምበኣር ወረናሲ ባሕሪ ተሳጊሩ። ኣይ። መቸም ጸገምና ደኣ እዩ ባሕሪ ተሳጊሩ ደየብጽሓልና እምበረይ። ወረ! ዋዕ! ደሓን ሰሌ ወደይ፣ ሕጂ ኩሉ ንግደፎ። ኣነ ንዓኻ ከምስለካ ኢለ እየ መፅየ ዘለኹ። ምስዞም ስድራ ንራኸብ እሞ ንረዳዳእ። እቲ ግቡእኻ ኸኣ ባዕለይ ክገብረልካ እየ። ኣጆኻ። ናይ ሕሉፍ ኩሉ ረስዓዮ። ሕጂ ዘሎ ይበዝሕ። እዛ ሌብነት እዚኣ እኮ ለጊባ እኮ ተኸኽ ኣቢላትኒ። ባ፣ ሓትነይ፣ በጃኺ ናብቶም ሓወቦታተይ ከይበጽሕ። ባ፣ ወሪድና ብጻዕርና ንነብር ነበርናስ። ኣጆኻ፣ ካባይ ሓልፍን እዩ። ኣጆኻ ደሓን። ከምኡ ኢልካ ኸኣ ኣይትጨናነቕ፣ ኣጆኻ። ባ፣ ባ፣ ከም ገለ ይዓኽ፣ ባ። ደሓን፣ ደሓን ከምኡ ይትበል፣ ባ። ባ። ሰብ ባ እንታይ ዝብልካ፣ በይንኻ ተኾንካ ኸኣ ኩሉ እንዲ ዘጓንየካ። ወረ እሞኒ፣ ወረ፣ ወረ ባሕሪ፣ ደሓን፣ ወረ። ደሓን፣ ዋ፣ ደሓን። ቦሎኛ ክኣቱ ወረይ። ደሓን። ዋ። ባ። እንታይ ደኣ ትሓትነይ? ነሽርፍ ገለስ ደይበልክኒ። ክብለካ እንዳበልኩ። ኣለኒ ብር ኣለኒ ምስ በልካንስ ኣነ ኸኣ ተረጋጊኤ ስቕ ኢለ። ደሓን፣ ደሓን፣ ኣለኒ እንዲ። ኣለኒ። ግን ደሓን፣ እስቲ ክስታይ ከይተርፍ እንዲ። ስኢለ ኣብዚ ናይ ሸርፊ ኸኣ ገለ ምንታት ቁሩብ ስራሕ ዋፈር እየ። ንዓኻ ኢለስ እንደምፅኦ፣ ንመን እንደምፅኦ እየ? እሱ ደኣ ክንጥዕሞ ኢልና ኢና እምበር ኣይትሰከፍ ደሓን። ንመን ደኣ ኮነኒ ንዓኻ እንዳኣሉ። ባ፣ ሓትነይሲ እንኳዕ ደኣ መጻኺ። ልበይሲ ኣረጋግእ ኣቢልክያ በቃ። በቃ፣ በቃ፣ ሙሉእ ሰብ እኳ እየ ኮይነ። ካባኻ ንላዕሊ ኸኣ ኣነ ተረጋጊኤ ከምዚ ኢለ ምስ ውላደይ ምስ ሰበይ ዘዕልለሉ በይነይ ነይረ ኣብቲ ዓዲ ጥልያን። እቲ ፈረንጂ ምስ ጠለመኒ ንበይነይ ኮለል ይብል ነይረ። ኣይ፣ ርጉም። እንታይ ኮይነ ኢኸ ንዓኺ ዝፈትሕ ንዓኺ ረኺቡ? ዝውረስከ ወራሪስኪ ድዩ? ዋ፣ ወሪሰዮ እምበር እንተ ክወርሰኒ ንሱ ደኣ። ሰላም በልኒ፣ ሰላም በልኒ። ዋ። ናይ ዓሌትና እዩ እቲ። ዋ። ከዓ ወረስክዮ። ሱዘይ። ደስቲ። እንታይ ኢኻ ትሓስብ ጸኒሕካ? ብዛዕባኺ ካልእ እንታይ ዝሕሰብ ኣለኒ? ጆሲ ግን ናይ ብሓቂ ምሳይ ፍቕሪ ጥዒምካ ኣሎ? ሱዘይ ይመልአልና እምበር ብምንታይ እሞ ክገልጸልኪ? ኣቲ ደባሲተይ። ኦይ፣ እንታይ ዶ ገይረልካ እየ ኣታ ጆሲ? ሱዘይ እንታይ ከ ዘይገበርክለይ? ልዕሊ ኩሉ ህይወተይ ተስፋ ሰኺዕክሉ። እዘን ምሳኺ ዘሕልፈን ዘለኹ መዓልታት ደስ እንዳበለኒ እየ ዝሓልፈን ዘለኹ። ጆሲ፣ ኣብ ፍቕሪ እኮ ኩሉ ኣሎ። ሓጎስ ኣሎ፣ ተስፋ ኣሎ፣ ሓቂ ኣሎ። ያ፣ ጽቡቕ ኣሎ ሱዚ። እዚ ግን ከምዚ ከማኺ ዝረኸበ እዩ ዝፈልጦ እዩ ዘስተማቕሮ። ኣታ ተብዝሓለይ ዶ ኣለኻ? ኣተብዝሓለይ እስከ። ሱዘይ፣ ኪኖ ቃላት ብተግባር ከርእየኪ ጥራይ ፈጣሪ ይሓግዘኒ። እምበር ሚዛንኪ ውሽጠይ ኪኖ ቃላት እዩ። ጆሲ፣ ቃላት እኮ ምልኣት ልቢ እዮም ዝገልጹ። ልበይ ደኣ ካብ ሕጂ ንኔው ኣዕሪፋ እንድያ ሱዘይ። እንቋዕ ኣዕረፈት። ናተይ እውን ሩፍ ኢላ እያ ዘላ። ከምቲ ዝበልካዮ ይመልአልና ጥራሕ። ኣሜን ሱዘይ። ንመን ኢልዎ? ኣነ ቁሩብ ሕርኽርኽ ዝብለኒ ዘሎ ናይ ሰሌ እዩ። እዋ፣ ናይ ሰሌ ደኣ እሞ የደንግጸካ እንድዩ። ግን ንሕና እሞ እንታይ ኢና ክንገብሮ? ሱዚ፣ ሰሌ ንዓይ ኣብ ህይወተይ ብዙሕ ጽቡቕ ገይሩለይ እዩ። ኣብዚ ኣጋጢምዎ ዘሎ ነገር ከኣ ናይ ግድን ገለ ነገር ከበርክት ኣለኒ። ሓቅኻ እንዲኻ። ግን ንሕና እንታይ ኢና ክንገብሮ ካብዚ ንላዕሊ? ብቐዳማይ ኬድና ርኢኻዮ፣ ሰጒጉና። ኣቲ ሱዚ፣ እሱ ዶ ሓሪቑ ክኸውን? እሞ ተሓረቐ፣ ምሳና ድዩ ዝሓርቕ? ምስ መን ደኣ እሞ ክሓርቕ? ንሕና እንዲና መዋዕልቱ ሱዚ። መን ደሎ እዩ ብጀካና ቀራቢ? እቱ ደኣ ሓቅኻ። እውይ ምስኪናይ። ተገልቢጣቶ እንዲኻ። ዋእ፣ ምግልባጥ ተበልኹኸ። ፈጣሪ ደኣ ሓግዞ እምበር። ሕጂ ግን ሰብ ዝረኸበ እዩ ዝመስል። ግን ናይ ብሓቂ ድያ ትሓትንኡ እታ ናይ ደገ? እምባእ ይብል ነበረ። እንድዒ። ግን ኣቲ ሱዚ፣ ዘይሓትንኡ ዶ ሓትነ ይብለኒ? እምቧእ፣ እንድዒ። ሰሌ እሞ ኣሸጋሪ እንዲኻ ክትኣምኖ። ሕጂ ግዳ እንታይ ኢኻ ክትሕግዞ ደሊኻ ዘለኻ? ዝኾነ ኣቲ ሱዚ፣ ግድን ኣብ ጎኑ ክኸውን ኣለኒ። ሰብ ኣድልዮ ኣሎ። እወ ሓቅኻ፣ ኣብ ጎኑ ምዃን ደኣ ከድሊ እዩ። ኣብ ጎኑ ኩላትና እንድዩ ነይሩ። እንተስ እንዳናግዐ፣ እንተስ እንዳላግዐ። ሓቅኺ እንዲኺ። ሕጂ ናትና ወዲእና እንዲና። ንዕኡ ካብ ጥራይ ጎልጎል ክንገድፎ ጽቡቕ ኣይኮነን። ኦ፣ ምስኪናይ፣ ምስ ዘይገጠም ሰብ እዩ ገጢሙ። በቲ እቲ ገዳም፣ በቲ ኣቦኣን ሳቤላ። ከባድ እያ። ደሓን ናቶም ስግደፍ እዮም ዘፍ ክብሉ እዮም። እዚ ሒዞሞ ዘለዉ መንገዲ ስድራ የሰጉሞም እዩ። ምስኪነይቲ እታ ቆልዓ ደኣ ተሕዝነካ እምበር ኣብ መንጎ ቀርቂሮማ። ንሳ ደኣ እሞ ወሪድዋ እንድዩ እንታይ ክትገብር ኢልካ ኢኻ ምስኪነይቲ። ባእ፣ ጓል ትረኽቦ ከኣ ብዙሕ እዩ በጃኻ። እሞ በቃ ንስኻ ኪድ እሞ ኣነ ንኣሮን ኣብዚ ክጽበዮ እየ። ብሓንሳብ ዘይንኸይድ? ወይ፣ ኖ፣ ኣነስ ንኣሮን ኣብዚ ክጽበዮ እየ። እሞ ደሓን በቃ፣ ኣሮን ዝመጸኪ ተኾይኑ ደኣ ጽቡቕ። መጻበይቲ ረኺብኪ። ኣነ ክኸይድ እሞ ንኣሮን ከኣ ደሓር ደውለለይ ኢኻ በሊ ኢኺ። ክብሎ እየ እሞ ገዛ ከይደ ክደቅስ እየ። ሕራይ። ቻው ሱዚ። ገዛ ከይደ ክደቅስ እየ። ምስ ተሳእኺ ደውለለይ ኢኺ። ኣንቲ ሳቤላ ጓለይ፣ እንታይ ኮይኑ እዚ ጉዳይ ዝሓላልኸና ዘሎ? እንድዒ፣ እንታይ ኮይኑ ትብል? ርግኣት ሓተካ እምበር ዕድል ድሕር ጠሚማ እኮ ከምኡ እኮ እዩ። ምሽ? ናይ መን ዕድል እዩ ጠሚሙ? ናይ ክልተና ኸውን እምበር ናይ መን እሞ ክንብሎ? እንታይ ገድሽካ? ኣጊድካ ዕድልኪ ለኪምኒ ዘይትብለኒ? እንታይ ፈሊጥና ኢልክና ኢኺ? ናትኪ ድዩ ናተይ እንድዒ? እንታይ ፈሊጥና ኣይትበል ባባ። እንዳፈለጥካ ኢኻ ህይወትና ዝርግርግ ኣቢልካዮ ዘለኻ። ውጽኢት ኸኣ እዚ ትሪኦ ዘለኻ ኮይኑ። እምበኣር ገልቢጥክስ ናባይ ክትገብርዮ ደሊኺ? ባባ፣ እዚ ኩሉ ሽግር መጺኡ ዘሎ እኮ ብሰንክኻ እዩ። ንስኻ ኢኻ ኣብዚ ኩሉ ሽግር የእቲኻና። ብሰንክኻ ኩላትና ኮለል ንብል ኣለና። እዋ፣ ኣነ እምበር ኣብ ዘይፈልጦ ሽግር ብሰንክኻ ኣትየ። ደሓን ባባ፣ ኣነ ንስኻን ብሓሳብ ኣብ ሰዓት እዚ ክንረዳዳእ ኣይንኽእልን ኢና። ከመይ? ኣነ ከም ወላድን ውሉድን ክንከሳሰር ኣይደልን እየ። ይቕሬታ ኸኣ ግበረለይ። ይርድኣኒ እዩ፣ ንዓይ ክትብል ገልጠምጠም ትብል ከም ዘለኻ። እዚ ኩሉ 4 ዓመት ዝኣክል ምስ ናፍቖተይ ካባኹም ተፈልየ ነይረ። ብኸምዚ ዓይነት ኣጋጣሚ ክንራኸብ የሕዝን እዩ። ኣነ ባባ ብኣበባይ ብናተይ ሓጎስ ክትሕጎስ እዩ ነይሩ ድሌተይ። ግን በቃ ብዘይደለኽዎ ነገር ከርተት ኣቢለካ። ህይወት ኩሉ ግዜ ከም ትደልዮን ትምነዮን ኣይኮነትን። ንስድራይ ኮጊ ኢለ ሓሲበ ኣይፈልጥን እየ። ኣይደልዮን እየ እውን። ግን ኩሉ ኣንጻር ትጽቢትና ኮይኑ። እዚ ኩሉ ዝተፈጠረ ብሰንከይ ተኾይኑ ደጊመ ይቕሬታ ግበረለይ ባባይ። ሳቤላ ከሎ ተስእሞ ሳቤላ ጓለይ ከምኡ ጌርኪ ባብ ልብኺ ተእትውዮ። እመንኒ ጽባሕ ንግሆ ድሕሪ ሓሊፉ ነበረ ነበረ ጸንጽዋይ ክኸውን እኮ እዩ። ወላዲ እኮ እየ። ከም ዝሓልየልኪ እባ ፍለጢ። እዚ ኩሉ ዝገብሮ ዘለኹ ባሕርን ጻሕርን ዝብሎ ዘለኹ ከዓ ሕልየት እኮ እዩ። ባባ ይርዳእኒ ኩሉ ነገር። ንዓይ ሓሊኻ ኢኻ ትገብሮ ዘለኻ። ግን ኣብዚ ሕጂ ሰዓት ኩሉ ተሓሲብናዮ ነበርና ናይ መርዓ መደብ ይትረፈኒ። ምሳኻ ኣጋጭኒ፣ ምስ ዘይደልዮም ሰባት ኣራኺብኒ። በቃ ኩሉ ነገር ይትረፍ። ሳቤላ ጓለይ ንዕባ እዚ ኩሉ ባሕርን ጣሕርን ኢልና ደም ነቢዕና ክንደይ ሽግር ሓሊፍናስ ሕጂ ንድሕሪት ክትመልስና? ባባ ኣነ ሕጂ ሓደ ሓቂ ክነግረካ፣ ንገዳም ፈጺሙ ክምርዓዎ ኣይደልን እየ። ድላይካ በለኒ፣ ድላይካ ግበረኒ፣ በቃ ኣነ ብሰዓት እዚ ንዕኡ ክምርዓዎ ፍቓደኛ ኣይኮንኩን። ንስኻ ምሽ ካብ ንሰሌ ምምርዓው ከልኪልካኒ? እወ። በቃ ኣነ ኸኣ ነብሰይ ካብ ንገዳም ምምርዓው ከልኪለ ኣለኹ። እንታይ ገበረ ድርብ ወፅዓ ዝውፅዖ? ንዓኻ ክብል እኮ ንዕኡ በዲለ እየ። ኣይፋልክን ሳቤላ ጓለይ፣ ምምርዓውሲ ክትምርዓውዮ ኢኺ። ኣይምርዖን እየ። ትምርዓውዮ ኢኺ። እዋ ገጽካ ርኢኺ። በቃ ባባ ኣይምርዖን እየ። ጓለይ ኣይኮንክን እንዲኻ ክትብለኒ? እወ። በቃ ኣቦነትካ ትረፈኒ። ባባ ልዕሊ ዓቕሚ ኣጨኒቕካኒ። እንታይ ኢኻ መጻኢ ባዕልኻ ክትቆጻጸሮ ትደሊ? ኣነ እኮ እኽልቲ ጓለይ። ክትፈልጥ ካብ ሕጂ ንድሓር መጻኢየይ ነቲ ዘይጠልም ፈጣሪ ሒዘ ክጽበ ወሲነ ኣለኹ። በቃ ርእሰይ ክኢለ እየ ክነብር ዝደሊ። ናትኩም ጽግዕተኛ ክኸውን ፍቓደኛ ኣይኮንኩን። ኣቦ ከይኮንኩን እንዲኻ ክትብለኒ? ኩሉ ጾረይ ዝስከም ኣቦ ኣለኒ። ፈጣሪ ሒዘ ኩሉ ክኽእሎ እየ። እዚ ክብለካ ከለኹ ግን ናይ ወላዲ ክብረትካን ውዕለትካን ረሲዐ ኣይኮንኩን። ግን በቃ ባባ ኩሉ በዚሑ፣ በዚሑ በቃ። ኣቶ ቆልዓ ንዒ እብለኪ ኣለኹ፣ ንዒ። ኣታ ሰለ እንዲ ኣታ እዚ። ኣታ እንታይ ደኣ ክብሎ እየ ወደይ? ሄሎ። ቀሲንካ ትዛወር ኣለኻ ምሽ? ኣታ ሰሌ፣ መጀመርያ ደሓን ዲኻ? ከመይ ኮንካ? ዘይሓልፈልና ሰብ ዘይብልና መሲልኩም ምሽ? ኩሉ እቲ ትእውዱኒ ጽሒፍካ ኣምጽኣዮ፣ ኣብ ገጽካ ክድርብየልካ እየ። ኣባ በጃኻ ኢለካ ሰሌ፣ እዚ እኮ ቀደም ተረሲዑ እዩ። ደሓን ደሓን፣ ብዛዕባ እዚ ዘይተረስዐ ኸኣ ቀሲንካ ኣይትሕደር። ሕጂ ግን ክነግረካ፣ ከምቲ ናይ ቅድሚ ሕጂ ብፈኸራ ዘይኮነ ብተግባር ተጸበየኒ። ኣታ ሰሌ ንዓሞ ይትርሰን፣ ኣነ እኮ ክሃርመካ ክሃስየካ ኢለ ኣይኮንኩን። ሕጂ እውን ተተረዳዳእና እዩ ጽቡቕ። ምሳኻስ ክረዳዳእ? ምሳኻ ደኣ ብምንታይ ክረዳዳእ? ለሚነካ ግደፍ ኢለካ፣ ግን ደሓን። እዚ ትምክሓሉ ዘለኻ ጉልበት እንታይ ከም ዝገብሮ ኣብ ሓጺር ግዜ ተጸበ። ኣነ ኸኣ ንዓ ከም ኣሕዋት ኢህን ሚህን ንበሃል። እዛ ቆልዓ ንዓ ቅበጻ፣ ወዲእና ኢና እብለካ ኣለኹ። ዝወዳእክዎ ደይኮንኩን ፋሕ ኣቢልካለይ። ደሓን ደሓን፣ ሓንቲ ነገር ክነግረካ ሰሌ ሓወይ፣ እዛ ቆልዓ ጥራይ ግደፋ እምበር ኣነ ንስኻን ኣሕዋት ክንከውን ኢና። ኪድ ብጽብጽ፣ ተጸበየኒ ጥራይ። ዋይ፣ ዓቕሚ ተሊካ ዳ ጽበየካ። ሱዙኪ፣ ኣብ ምንታይ ሓሳብ ዲኻ ኣቲኻ? ክጽበየካ ጸኒሐ ደንጒኻ። ክድቅስ እኮ ኢለስ ደንጒኻ ነባራ። ሕጂ ከይደቀስኪ ዲኻ ሓዲርኪ? ኣታ ምስ ዓርኪ ክድቀስ ኣሎ ድዩ? ሓደ እዩ ዝፈቕዶ። እንታይ ደኣ ናይ ደሓን ዲኺ ተብተብ ኣቢልኪ መጺእኽኒ? እወ፣ ዝኾነ ነገር እንዲ ክዛረበካ ደልየስ። ጆሲ ኸ ደኣ የለን ድዩ? ጆሲ ሕጂ ኸይዱ ናብ ሰሌ ክርኢ ኢሉ። ዋይ ሰብኣይ ክሳሕስ። እንታይ ኮይኑ ደኣ ዘይደወለለይ? ብሓንሳብ ንኺድ ክብሎ ኢለካ እየ መጺአ። ንዕናይ ምሳይ እንዲልኒ። ኣነ ኸዓ ምሳኻ ክዛረብ ስለ ዝደለኹ ሳብ ደሓን ምስ ኣሮን ክጽበየ እየ ገለ ኢለ። ደሓር ግን ይደውለለይ ኢልኒ። ዋይ በሊ ክኸይድ እሞ ከርክቦ። ክድውለሉ ኣለኒ ሕጂ። ሓንሳብ ባ ዘይወዳእና፣ ሰሚዕካ ዲኻ ናይ ሰሌ? ናይ ሰሌ ደኣ እንታይ? ናይቲ ማህረምቲ ገለ ዲኺ? ኦይ፣ ሓብቱ እንዶ ከም ዝመጸት እምበር ናይ ደገ። እንታይ ትዛረቢ ኣለኺ? ኣንዳ ዘይፈለጥኩ። መጸት ምስኪን ናይ መወዳእትኡ ሰብ ፈጢሩሉ። ወይ ኣምላኽ ጦር። ኣበይ ደኣ ነይራ እዚ ኩሉ ዓመታት ከ? እንድዒ፣ እንታይ ፈይጠልካኒ ኢኻ? እምባእ፣ እንኳዕ ፈጠረሉ መስኪና። ካብቲ 10 ግዜ ስድራ የብለይን እንዳበለ ምኒን ዝብሎ ከማን ይናርፍ። ናይ ደገ ተኾይና ደኣ ማእሙና ዳህራን እያ ማለት እዩ። ኣነስ እንድዒ እንታይ ፈይጠልካኒ ኢኻ? ግን ኩሉ ነገራ ክትሪኣ ከለኻ ከምዞም ልክዕ ከምኡ እያ ዳህራን ገሊኣ ትመስል። ክገርመኪ፣ እዚኦም ከምዚኦም ዓይነት ሰባት ህይወት እኮ ደርቢ ኣይትድርብዮም እዮም። ብገሊኦም ትስኡ። ሰሊ ኸኣ ተገፊዑ እንዲ ምስኪናይ። እቲ ኣምላኽ ከይርኢ እንዶ ትብሎ? እዛ ምትላል ገለ ግድፍ ኣቢልካ እኮ እታ ልቡ ወላ ሓንቲ የብሉን። ልክዕ ኣለኺ። ጥዑይ ሰብ እንዲ። በል ኣነ ከይሱዘይ እንቋዕ ሓጎሰካ ክብሎ። ክዛረበካ እባ ናብቲ ቀንዲ መጸውዕየ። ኣንቲ ናትኪ ደኣ ተወዲኡ እንዲ። ጥራይ ተቓላጢፍኪ ጣዕ ኣብለ። ኣይትሕመቒ ሱዚ። ኣንታ እሱ ደኣ ንሓድሮ ኣለና እንዶ። ፈጣሪ ጥራሕ ይተሓወሶ እምበር። እምበኣር መቋረጺ ትሕጸኒ ኣለኺ። እሱ እንዲ ደኣ እሞ ዘሰክፈኒ ዘሎ። ኣለካ ምሽ? ከምዚ ዘይሕጋዊ ነገር ኩሉ ግዜ የፍርሓካ እዩ። ሱዚ፣ ሕጂ ዋላ ሓንቲ ዘሰክፍ ነገር የብልክን። እንታይ ኮይንኪ? ሕራይ እስከ እንታይ እዩ እቲ ዘሰክፍ ትብልዮ ዘለኺ? እዋእ፣ እዚ ዘይሕጋዊ ነገራት ኩሉ ግዜ የሰክፈካ እዩ። እዋእ፣ ብዘይ ዝኾነ ነገር እኮ እዮም ጠንቀላዕላዕ ዝብል ዘለኹ። እዚ ስድራ ተሰሚዑ እሞ እንታይ ክመጽእ ኢልካ ሕሰብ። ንዕመ እባ በጃኹም ገለ ግበሩ። ኣነ ኸኣ ንጆሲ ከይዛረቡ ነቲ ተሰከፍኩ። ሱዚ፣ ስቕ ኢልኪ ዘይከውን ኣይትሕሰቢ። ሕጂስ እንታይ እዩ ዘሰክፍ ዘለኪ? ባእ፣ ኣታ ኣሮን፣ ስቕ ኢልካ በቃ ኩሉ ብዘይ ወግዒ ኮይኑ። ምሽ ኣለካ ልብኻ እስቲ ይምልኣልካ። ጽቡቕ እኮ ኢኺ ዘለኺ። ብጆሲ ግን 100 ካብ 100 ክትተኣማመኒ ኣለኪ። ናተይ እዩ በሊ። ድሓር እዚ ትብልዮ ዘለኺ ኸኣ ክኸውን እዩ ጆኺ። ኮፍ ኢልና ምስ ጆሲ ክንዘራረበሉ ኢና። እባ ኣሮን ሓወይ በጃኻ ገለ ግበሩ በጃኹም። ካብ ኩሉ ገዛና ከይሰምዑ ማራ ተሰኪፈ ኣለኹ። ሱዚ፣ ዘሰክፍ ወላ ሓንቲ ነገር የብልክን። እስኺ መጀመርታ ኣእምሮኺ ናጻ ግበርዮ። ብድሕሪኡ ከም ዝበልኩ ክንገብር ኢና። ኣብሽሪ እቲ ጓል፣ ጆሲ ጥዑይ ሰብ እዩ። ዕድለኛ ኢኺ ብጣዕሚ። እሱ ደኣ ይፈልጥ፣ ግን ከም ጓል ስቕ ኢልካ ስኽፍክፍ እብላ። ዘሰክፍ የብልክን ጀምዓይ። እንታይ ኢኺ ኮንኪ? በቃ እሞ ኩላ ኣብ ኢድካ እያ ዘላ። ጸገም የለን ሱዚ። ሕጂ ጥራይ ኣነ ክርከቦ። ሰላም መዓልቲ። ኣረ። ኣረ። ሰናይ ብስራት ነበርቲ ስዊድን። ኮኾብ ኣፍሮ ሾፕ ዝተፈላለዩ ናይ ሓበሻ ኣቑሑት፣ ረኾበት ናይ ቡን ብባህላውን ዘመናውን፣ በኹር ናይ ዱባይ ብደረቕን ፈሳስን ቀሪብናልኩም ኣለና። ብተወሳኺ ምስ ስድራኹም ተመጊብኩም እትሕጎስሉ ሽሮን በርበረን፣ ንቤትኩም ዘማዕርግ ናውቲ ገዛን ክሽነን እውን ኣባና ይርከብ። ብጅምላን ችርቻሮን ምክፋል ምስ እትደልዩ፣ ብትሕዝትኡ ጽፉፍን ብርትዓዊ ዋጋን ኣብ ኮኾብ ኣፍሮ ሾፕ ኣዳሊናልኩም ኣለና። ምጹና፣ ብትሕዝቶታትና ክነዕግበኩም ድልዋት ኢና። ንምሉእ ሓበሬታ በዚ ኣብ ታሕቲ ዘሎ ኣድራሻ ተወከሱና። ኮኾብ ኣፍሮ ሾፕ፣ ናይ ሓበሻ ምርጫ። ገዳም፣ እዛ ጉዳይ ብሰላም እሂን ምሂን ክትፈትሓ ባእሲ እቲኻ ሕልኽልኽ ኣቢልካያ። ወይ ኣኽ፣ ተጋጊየ። ኣነ ብቐደሙ ኢደይ ወስ ክብለሉ ኣይነበረንን። ስኢለ ንዒቐ ሸለል ኢለ ክሓልፍ ነይርኒ። ግን በቃ ኮይኑ እንታይ እሞ፣ ጌጋ መዓልቲ ውዒለ። ቁሩብ እዚ ርእስኻ ዘይትሕስቦ። ካብ ኩሎም ንስኻ ትሓይሽ ተልኩኻስ፣ እስኻ ኸኣ ካብኦም ዝገደድካ ምትሪንጊ። ይቕሬታ ባባ ሰመረን፣ በቃ። ኣነስ ያኢ ንዓኹም ስብእነተይ ዘርኣኹ እዩ መሲሉኒ። ስብእነት ከምዚ ድዩ? ስብእነት ማለት በቲ ዝሰደዱልካ እምኒ ገዛ ክትሰርሕ ከለኻ፣ ኣዚርካ ነቲ ጽልኢ ናብ ፍቕሪ ክትቅይሮ ከለኻ እምበር፣ ስብእነት እዚ እዩ። ሓውኻ ስለ ዝሃረምካ፣ ኣካል ሰብ ስለ ዘጉደልካ፣ ህሞ ሕጂ ዓይኑ መንሺርካዮ። ቁሩብ ኣይትሓስብን? ሕራይ እሱስ ደሓን ደለዮም ኮነ። ልዕሊ ኩሉ ኸኣ ምስ ጓለይ ኣባኢስካኒ። ኣቀያይምካኒ። ባባ ኣስመሮም፣ ሓቂ ክንዛረብ ተኾይና ደኣ ንሰሌ እኮ ንስኻ ልዕለይ በዲልካዮ። መን? ንስኻ። ኣነ? ንስኻ እወ። ኣነ እንታይ ገይረ ሰሎሞን? ንዓባ እንታይ ገይረ ትገብር? ኣነ እምበር እንታይ ገይረ? ዋ፣ ኣነ እኮ ብስጉኡ እየ ሃስየዮ። ቁስሊ ስጋ ኸኣ ሓዋያ እዩ። ደሓር ናተይ ካብ ብዕላማ ዝነበረ እዩ። ሕነይን ንሓፍተይን ክፈዲ። ንስኻ ደኣ ሕልንኡን ገለ መለን ጠዋዕዋዕ ኣቢልካ ድሂኽካያ ኸኣ እምበር ንስኻ ደኣ። ሕጂ ንሰሌስ ኣይ ልዕለይ ሓላይ መሲልካስ ንዓይ ክትጎጥየኒ? ዋ። እስከ፣ እስከ። ስኢለ ተሰማዕኻስ። እስከ ድገመለይ ዘረባኻ። እደግመልካ ጽቡቕ ገይረ። ንሰሌሲ ልዕለይ ዝበደልካያስ ንስኻ ኢኻ እብለካ ኣለኹ። ቁሩብ ከም ዓቢ ከተመዛዝን እንዳተገባኣካ ከማን ከተመዛዝን ኣይከኣልካን። ንኽልቲኦም ሃሲኻዮም ኢኻ። ንስኻ ደይኮንካን ሕልናኻ ሸጥካ ካብ ሰሌ ንዓይ ዝመረጽካ። ኣነ ኸኣ ጽብቕቲ ኣጋጣሚ ንሰሌ ሕነይ ዝፈድየላ ስለ ዝነበረ ስዒበካ። ዋ፣ ንሰሌ ደኣ ንስኻ እኮ ገፊዕኻዮን ኣጋፊዕኻዮን ኢኻ። እዋይ ኣጠላላ። ኣታ እምበኣር ተገልቢጥካ ንስኻ ኸኣ ከምኡ ትብለኒ ኣለኻ? ኖ፣ ኖ፣ ኖ። ይብለካ ኣይኮንኩን ዘለኹ። እቲ ሓቂ ስለ ዝኾነ። ኤኒወይ፣ ኣነ ንሰሌ ሕነ ይፈድየለ። ካብዚ ንላዕሊ ክብድሎ ይደሊ። ተኺኢልካ ንስኻ ዓቢኻ ዓረቐና። ደሓር ከኣ ተረጋጊና መርዓና ንገብር። እምበኣር ዜርካ ዜርካሲ እታ ነገር ናባይ ገልቢጥካያ። ኣነ እኮ ገርመኒ። ንምንታይ ኢኻ ነቲ ሓቂ ትጎስዮ ዘለኻ? እስኪ ንገረኒ። ነቲ ነገር ኣብ ምጓድ እኮ ንስኻ ተራኻ ተጻዊትካ ኢኻ። እንታይ ኢኻ ሕጂ ንዓይ ነገራት ሓላለካ ንዓይ ከተሸክመኒ ትደሊ? ፍቶ ጽላእ ኣብ ናይ ሰሌ ማህረምቲሲ ክንዲ ገለ ዝኸውን ኢድ ኣለካ እብለካ ኣለኹ። ኣታ ከመይ ኣእዳውካ ክርትም ኢለን ከኣ ስብር በላ። ኣታ ሰብኣይ፣ ስኢልካ ኣይትራገም፣ ሓራይ። ኣታ ኣበይ እሞ? ከምቲ ቀደም ብጉብዝናይ ተትረኽበኒ እምበር ንዓኻ ደኣ ኣብኡ ነይሩ። ስምዓኒ፣ ኣነ ንዓኻ የኽብረካ እንድየ፣ ካብዚ ኔው ተቐጺልካ ግን ክንደፋፈር ኢና፣ ሓራይ። በብጥቕምና ደይኮናን ተቐራሪብና ኣነ ንስኻ? እስኪ ንገረኒ። መን? ኣነ ንስኻ፣ ንስኻ። ኣነስ ንዓኻ ብጥቕሚ ቀሪበካ? ብጥቕሚ ቀሪብካኒ ፈረቓን፣ ያኢ ባዳ ሓሊኻለይ። ንዓይ ንስኻስ ኣበይ ኢኻ ትፈልጠኒ ጓልካ ከተመርዕወኒ? ነዛ ብሩር ጓለይ ስለ ዝሃብኩኻስ ነዚ ብጥቕሚ ወሲድካዮ? ግደፈና እንዶ። ጓልካ ንዓኻ ብሩር ክትከውን ትኽእል እያ። ኣነ ኸኣ ንስድራይ ዳይመንድ ምዃነይ ኣይትረስዕ፣ ሓራይ። እንታይ ጓለይ ጓለይ ድብል 10። ባኩም ኢልካ። ጽቡቕ። ድንቁርናይ፣ ድኽመተይ፣ እዝነይ ድግፍ ኣቢልካ ነጊርካኒ። ኣቃጫጭ ናትካ። ተዋረድቲ ኢልካ ከምዚ እንድዩ። ኣባኹም ኣውዲቕና። ባዕለይ ነብሰይ ኣውሪደያ፣ ክንቲት ገይረያ። ከመይ ኣለኻ ጥዕና? ደሓን ኢና፣ እግዚኣብሔር ይመስገን። ኣንታ ሰሌ፣ ደሓን ድያ እዛ ዓይንኻ? ደሓን እያ። ዝገደፈለይ የብሉን፣ ሃሲኒ። እባ። ኣይገርመካን? ሓደ ዘይረብሕ ሰብ ተጻዊትለይ። እባ። እምበኣር እዚ ደንባር ወድስ ዓይንኻ ስኢንካ? ንብር ኔርካ ናብ ዕውር ኮይኑ። በዘይጠቅም ቆልዓ ተደፊርና። ደሓር ከኣ ሞባእ ናይቲ ኩሉ ክፉእ ዝጓዓዞ ዝነበርኩ ትኾነለይ። በዚኣስ ትተዓጸወለይ። ግብርና ከኣ ጥዑይ ኣይነበረን፣ ጆሲ። ኣብ ምንቲ ምንታይ ይበሃል ሕጂ እዚ ኩሉ? ኣታ ጆሲ ይግባኣና እኮ ኢለካ። ዝኾነ ሕማቕ ይኹን ጽቡቕ ነገር ትገብሮ ሓሊፉ ከም ዝጸንሐካ ከኣ ተማሂርና ኣለና። እዚ እኮ ትምህርቲ እዩ። ኣነ እውን እኮ ጽቡቕ ኣይገበርኩን። ንዕኡ ገንዘቡ በሊዐዮ። ንሓፍቱ ከኣ ገንዘባን ህይወታን ኣባላሽየላ። ወይለከይ። እንታይ ደኣኒ? ብኻልእ ወገን ከኣ ብዙሕ ዝገበርናዮ ነገር ኣሎ። ነጻ ምኻድ ዝበሃል እኮ የለን ኣብዚ ዓለም። ጆሲ፣ ክፉእ ተግባር ናቱ ዓስቢ ኣለዎ፣ ጽቡቕ ተግባር ከኣ ናቱ ዓስቢ ኣለዎ። እዚ ኸማን ብዓይንና ሓልፈልና ኣሎ እምበረይ፣ ከም ግብርና ደኣኒ ዓይንና ኣይኮነን ህይወትና እውን ክንስእን ይግብኣና። እንድዒ ሰሌ ሓወይ፣ ፈጣሪ ክኢልካ። ከምዚ ጌርካ ምቕባልካ እውን ዓቢ ነገር እዩ። ጆሲ፣ እንታይ ትዛረብ ኣለኻ? ፈጣሪ ደኣ ንዓይ ኣቕሊሉለይ እምበረይ። እዚ ክብለካ ከለኹ ግን፣ እዚ ብኹሉ ዘዋረደኒ ገዳም ዋጋ ከየኽፈልኩዎ ኣይድቅስን እየ። ሰሌ ቀስ እባ በል። ኣነ እኮ ኣይኮንኩን ዓይንኻ ሃሪመካ። ደሓር ከኣ ግደፎ፣ ሕጂ ባእሲ ድበሃል ትርጉም የብሉን። ኣይ ኖው፣ ባእሲ ትርጉም ከም ዘይብሉ ይርድኣኒ እዩ። ግን ከምዛ ተማሂረያ ዘለኹ ንሱ ኸኣ ክመሃር ኣለዎ። ኣንታ ሰሌ፣ እሞ እዚ ገልጣም እዚ ዝመሃር ዶ ትብሎ ኢኻ? በቲ ዝርድኦ ይምህሮ። ንዓ ጥራይ ግደፎ ሰሌ፣ ባእሲ ድበሃል ኣየድልየካን እዩ ሕጂ። ዝገደደ መሊሱ ከይደግመካ። ብባእሲ ፈጺምካ ኣይትኽእሎን ኢኻ ሰብዚ። ጡፍ በለለይ፣ እንታይ ከም ዝገብሮ ክትርኢ ኢኻ። ሰሌ፣ ንዓ ጥራይ ግደፈና። ኣብ ሓጺር እዋን። ሰሌ፣ ስምዐና እንዶ በጃኻ። ጥራይ ፈጣሪ ሓግዘና ኩሉ ብዕርቂ ክንውድኦ። ሓንቲ እሞ ክቐምስ ኣለዎ። ናይዚኣሲ ሕነ ክፈዲ ኣለኒ። ድሕሪኡ ሽዑ ዕርቂ ንገብር። ግደፈና በጃኻ ሰሌ። ባእሲ ወዲ ባእሲ ስኒ ይበሎ። ክሓተካ እንዶ ግዳ፣ መን እያ እዛ ሰበይቲ መጺኣ ዘላ? ደሓን። ኣነ ንስኻ ሽኮርያ ደም ብዝሒ ከይትሓምም ምእንታን፣ ኣነ እታ ናይ መርዓ ጉዳይ ኣየቋረጽኩዋን። ክምርዓዋ እየ። እዚ ግን ለሚነ ዘይኮነ ብኽብሪ ክኸውን ኣለዎ። ጓልካ ገና መየጽየጽ እያ ትብል ዘላ። ኣየድለየትን ከኣ ትግደፎ፣ ገጠን ተሓንግጦ እንዶ። ኣታ፣ ትዝክሮ ዲኻ? እስኻ ዲኹምካን ኣብ እግረይ ተደቢርካ፣ ኣብ እግረይ ወሪድካ፣ ጓልካ ሃበኒ ኢልካ ዝለመንካ? እወ እሞ ኣነ እውን ቃለይ እኮ ኣይዓጸፍኩን። ክምርዓዋ እየ እኮ እብለካ ኣለኹ። ክምርዓዋ ምስ ወዳእኹ፣ እዚ ሰብ እዚ ዘይኮነ ንዓና ዝርብሸና ዘሎ፣ እግሪ እግርና እንዳሰዓበ። እምበር ኣንዳ ተዳልየ እንደ ሽማግለ ኣኪበ ስድራይ ነጊረ ጓልኩም ትብጻሕኻ ክበሃል እኮ እየ ዝጽበ ዘለኹ ኣነ። በቃ፣ ከምዚ ዓይነት ምዕቡል ሓንጎል ሒዝካሲ እንታይ ዘባእስ ዓይነት ሰብ ዘንቁር ኣለካ ደኣ እስኻ? ባባ ኣስመሮም፣ ባእሲ እኮ ኖርማል እዩ። በቃ። እንቋዕ ካልእ ኮይኑ ይመጽእ ሓራይ። ኣነ ኸኣ ተጣዒሰ ጌጋይ ኣሚነ እብል ኣለኹ። ሕማቕ መዓልቲ ውዒለ ዓቢ ሓወይ ከኽብሮ ነይርኒ፣ ሸለል ክብሎ ነይርኒ። እዚ ጌጋይ ተረዲእኒ ኸኣ ዕረቑኒ እብለኩም ኣለኹ። ዓይኒ ሰብ ኣንቂርካሲ እንኳዕ ካልእ ኣይኮነ። ምዕራቕ ደኣ ንቡር እንድዩ፣ ናይ ኣቦታት እንድዩ። ንፈትን። ኣበይ ደኣ ክኣቱ? ዓቢ ሓውኹም ኣነ እንድየ። ክዓብኩም ክፍትን እየ። ግን ሓደራኻ፣ ናይዛ ቆልዓ ዘረባ ሰሚዕካ እዛ ጉዳይ ከይተቋርጻ። ኣነ እኮ እብለካ ኣለኹ፣ ነዛ ሰብ እዚኣ ክምርዓዋ እየ ክውድኣላ እየ እብለካ ኣለኹ። ደሓር ከኣ ስምዓኒ እንዶ። እንታይ ኢኻ ኮንካ ማዕረ ክንድዚ ንጓልካ ትፈርሓ? ጓልካ እንዶ ረድእ፣ ጓልካ መዓድ። ስለምንታይ ኢኻ ንዓይ ጸቕጢ ትገብረለይ ዘለኻ? ዋ፣ ኣንታ ንስኻ ደይኮና እዚ ኩሉ ደኺምና ዘዕረናዮ፣ ንስኻ ደይኮንካን ዋሎ ፋሕ ኣቢልካዮ። በቃ ኣነ መንገድኹም ከይደ ሕነ ይፈድየ ኣለኹ። ካብ ዝተረፈ ኸ ንዓኹም በቃ። ኣሃ፣ ሕጂ ተረዲኤካ። ንሕና መፍደይ ሕነኻ ዲና? እወ በቃ፣ ሓንቲ ሕነ ክፈድየላ ዝኽእል ብኣኹም ጥራይ እያ ነይራ። በቃ ሕነ ከኣ ፈድየልኩም ኣለኹ። መጻወቲ ጌርካና ምሽ ሓቀይ? ኣታ፣ ቤት ከፈና። ንሕና ኸስ ካልእና ዘይኣኽለና። በቃ ብዝተረዳእኹም ተረድእዎ፣ ንድላይኩም ተረድእዎ። እዋይ ውርደት። መጻወቲ ጌርካና ሓቂ። ኣታ ሰብኣይ ንዓስ ኢልካ ኣይተፋጺ ኣይተስተማስል። ኣይተጻወትኩልኩምን። ኣነ ክምርዓያ እብለካ ኣለኹ። ምስ ጓልካ እንዶ ተረዳዳእ፣ ጓልካ ሕራይ ኣብላ። ንሳ ደኣ ሕራይ ኢላ ነይራ እንድያ። ነዚ ወዲ ሃሪምካ ደኣ ቀይምካያ እምበር። ኣነ ኸኣ ፍትን። ናይ መወዳእታ ፈተና ሓታ። በቃ ጽቡቕ፣ ጓልካ ረዳያ በቃ። በል ደሓን፣ ሰብ ከይክዕበና። ነዚ ወዲ ነዚ ሰሎሙን ገዛ ጠይቕና ኬድና ንሕተቶ። እሱ ዝሓሸ እዩ። እዛ ብቐዳማይ ዝመጻኹምኒ። ሓትነይ። እንታይ? ረኸዋ እዩ ሽማ። ሓትነይ ረኸዋ። ከም ሽማ ረኸዋ ኣምጺኣትለይ። ጆሲ፣ ብኹሉ ተወጺዐ ኣይነበርኩን። ሓትነኻ፣ ሓትነኻ፣ ቁመና ሓትነኻ? ሓትነይ ቁመና፣ ምንኣስ ኣደይ። እንታይ ትዛረብ ኣለኻ? ከምዛ ዝብለካ። ኣበይ ዓዲ ትቕመጥ ነይራ? ዓዲ ጥልያን፣ መዋእላ ዓዲ ጥልያን። 30 ዓመት ገይራ ኣብ ዓዲ ጥልያን። ማለት ምስቲ ቤተሰብሲ ብዙሕ ጽቡቕ ኣይነበረትን። ጽብቕቲ እንድያ ነይራ ገለ። ኤኒወይ፣ መቸም፣ ብኡ ገይራ ምስ ጠፍአት ንስደት፣ ዳርጋ ነዊሕ ዓመታት እያ ገይራ። ኣብ መወዳእታ ኣነ ድውለላ ነይረ። 500 ዶላር ሰዲዳ ብሎክ ኣድያትኒ። ብድሕሪኡ መቸም ክረኽባ ኣይከኣልኩን። ሕጂ ግን እንሀለካ ድሕሪ ክንደይ ከርተት፣ ድሕሪ ክንደይ ስደት መጺኣ እንሀለካ ወዲ ሓፍተይ ማለት ወደይ ኢኻ ኢላትኒ። ኩሉ ነብሳ ኸ ዶላር፣ ኩሉ ነብሳ። እንታይ ይዛረብ ኣለኻ? ሃብቲ በሽበሽ። ወራሲ ኸመን? ሰሌ። ውላድ የብላ፣ ወራሲ ብላ። ብእውነት ጆሲ ሓወይ፣ ኣምላኽ ይርኢ እዩ። ኣምላኽ ዓይኒ ኣለዎ። ርኢኻ ዶ ናይዚ ኩሉ ወጻኢ? ኣነ እኳ ነይ ወራሲ። ኣብ ዓዲ ጥልያን ዘሎ፣ ኣብ ዓዲ ዘሎ፣ ኣይገርመካን? ብሓንቲ ለይትስ ህይወተይ ይቕየር። ዋይ፣ ኣታ እዚ ኸ ከይኣክልከ? ሓወቦታተይ ኣለዉ ሃብታማት ኣብ ኣሜሪካ። ወዲ ሓውና ኣራኽብና እንዳበሉ ተኻኽ ኣቢሎማ። ፎፎው ኢሎም ይልምኑ ኣለዉ፣ ኣራኽብና ኢሎማ። እሶም ከ? ናይ መወዳእታ፣ ናይ መወዳእታ ሃብታማት እዮም ንሳቶም ከ። ኣነ ኸ ብላዕሊ ኮይነ ኣበይ ነይሮም እዮም ሕጂ ዝድውሉ ኢለ። ዋ። እወ ብላዕሊ ኮይነ ኣሎ። ደሓር ከ ብውሽጠይ ከ ካልእ እኮ ዝብል። እንታይ ትብል? እወ እንታይ ደኣ እሞኒ ክዕበየሎም እምባ። እቲ ሓወቦይ ከኣ ማራ እዩ ሓሪፍ በቃ ትዘራረቡ እንገለ። እንታይ ትኢልኒ? በቃ ይኣኽለካ ሕጂ ንስኻ ዝተወጻዕካዮ እኹል እዩ። ዝተወጻዕካዮ ስለ ዝኣኽለካ ሕጂ 5,000 ዶላር ይሰደልካ ኣለኹ ናይ ሻሂኻ ኢልኒ። ዋ። 5,000 ዶላር ሲ ናይ ሻሂኻ ኢሉ እኳ እዩ ዝሰደለይ ዘሎ። ይገርመካ እዩ። ኣታ፣ እዛ ዓለም ከተረወልካ ኮላስ ከመይ እያ ትኸውን? ባዕ! ዋይ ጆሲ። ገርመካ እዩ በቃ። ኮንግራ ሰሌ ሓወይ፣ ኣነ ብሓቂ ተሓጒሰ ብእውነት። ትርኢ ኣለኻ ፈጣሪ ፍጡሩ ከም ዘይርስዕ ከመይ ገይሩ ተሲእካ? ባዕ፣ ኣምላኽ ይመስገን ብሓቂ። ኣታ ጆሲ ሓወይ፣ ኣነስ ደይ ብሩኽ እየ፣ ወዲ ኣምላኽ እየ እኮ። እቲኣ ገዲፍካ እኮ ወላ ሓንቲ እኮ፣ ንጹህ እየ። ሰሌ በጃኻ። ሕጂ እዛ ከምዚኣ ዶ ገለ ትበሃል ትገድፋ ትኸውን፣ ተስፋ ገብር። እሳ ደኣ እንታይ ኢለ ክቐርብ ሕጂ ደኣኒ? ሕጂ ናብ ገዛ ገዛ እንዳኣተኹ፣ እቶም ዕዳ ዘእውዱኒ፣ እቶም ዝሰረቕኩዎም፣ እቶም ዘጠፋፋእኩዎም፣ ንዕኦም እንዳሃብኩ፣ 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 ሕልናይ ከንጽህ ጥራይ እየ ዝደሊ ዘለኹ። እዋእ፣ ኔባ በሎ፣ እዚ ብዘይ ረሃጽካን ብዘይ ገንዘብካን ክትነብር ምፍታን? ሰሌ ብነብስኻ ኮነልካ። እዚ ናይ ሓትነኻ ሳየነይ ናትካ ገንዘብ ኮይኑ። ሕጂ እዚስ ርሂጸሉ ኢደይ ሓዊሰሉ ዲኻ ክትብል ደሊኻ? ወለከይ፣ ጆሲ እንታይ ክትብል ደሊኻ? ሓትነይ ማለት እኮ ኣደይ ማለት እኮ። እዚ እኮ ናይ ዘርኢ ወለዶታት ውርሲ ዝመሓላለፍ እዩ እኮ። ውርሲ እኮ እዩ ናባይ ዝሓልፍ ዘሎ። ግደፎ፣ ግደፎ ኮነልካ እዩ ብነብስኻ ሰሌ። ዋ፣ ኣታ ነዛ ውርሲ ትጥምት ኣለኻ። ኣታ ኸው፣ ኣታ ጆሲ፣ ውርሲ ይጥመትኒ እዩ። ጠሚተ። ውርሲ ኣይጥመትን። ሕጂ እውን እሱ መጺኡ ክትነፍዕ ኣለካ እየ ድብለካ ዘለኹ። እዋይ። ብዝኾነ ሰሌ፣ እንኳዕ ሓጎሰካ ጥራይ። እንኳዕ ብሕልናን ብገንዘብን ዓረፍካ። ኣነ እኮ ሕጂ ጆሲ፣ ከምቲ ንግጥሞ ንዓዲ ጥልያን ተዃሊልካ ገለ ኣይኮንኩን ዝኣትዋ። በቃ ሕጂ እኮ ንብረትካ ንዓ ተረከበና፣ ድሪቶ ንዓ ምጻእ እዮም ክብሉኒ እኮ። ብነፋሪት እየ ክኸይድ። ኣየ ሰሌ። ኣይምንወካን እዩ። ወይ ከዓ ካብ ኮለል ድብል ሸጥቂ ስደድለይ ዶ ክብላ? ኣነ እኮ ኣብ ኣፍሪቃ እዩ ዝሰማማዓኒ። በቃ ካብዚኣ ንዓ ጥልያን ኮለል ኮይንካስ ሸጥቂ ስደድለይ ክትብላ? ድሓር ከዓ ህድእ በል። ተመስገን በል ቅሩብ። ዋ፣ ኣሁን ጋር ታስለይ። ሸጥቂ ስደድለይ? ሃፍታማት ሓንሳ ሓንሳ ንህክ እንዲና። ትህኪት ኣላትና። ኣንታ ጆሲ፣ ኣነ እኮ ለይቲ በይነ እየ ክስሕቕ ዝሓድር። ዋ፣ እዚ ወሪድካ ደኣ። ኩሉ ብሕልሚ ዶ ረኣየካ ኣሎ? ባባባ፣ እንታይ ሕልሚ ደኣ? ናብ ጋህዲ እንዲ ተቐይሩ። ሓንቲ በቃ፣ ሓንቲ ትስማዓኒ ኸ። በቃ፣ እዚ ኩሉ ሃብተይሲ ብሓንቲ ዓይነይ ድየ ክሪኣ ኢለ በቃ። እዚኣ ትስማዓኒ በቃ። ምስ ብዝሒ ሃብትናሲ ብዝሒ ኣዒንቲ ክህልወና ነይርዎ ኢለ በቃ። ገንዘብ ተሎ ሽግር የለን። ኣስመሮም ከዓ ምሽናይ። እሱ እዩ ዘጉየና። ሰኣን ንእሽተይ ምጽማም በቃ። እዚ ግፍዐኛ ኣስመሮም ደኣኒ ግደፎ ጥራይ። ርኢኻዮ ግን ፈጣሪ ዓይኒ ከም ዘለዎ። ኣታ ንመን ኣለዎስ እዝጊ ኣለዎ ዝበሃልሲ ሓቂ እዩ። ናይ ብሓቂ። ሰሌ ሓወይ፣ ሳላኹም ሕጂ ኣነ ቀሲነ ተረጋጊኤ እንዴ። እዘን ናትኩም ግዳይ ከዓ ሓደ ብሓደ ክዕርየን ኣለኒ። ነፍሲ ወከፍ ሰብ ጌጋታቱ ደምሲሱ ናብ ንቡር ክምለስ ኣለዎ። ናተይ ደኣ ተወዲኡ እንድዩ። ብሓንቲ ለይቲ እኮ ሓትነይ መፂኣ ኣርሀው ኣቢላታ እያ። ናትካ ግበር። ወይ ዓድኻ ተመለስ፣ ወይ ንእሽተይ ኳትሮ ኦቶ ጌርካ ሕፀ ግበር። ዋላ ኣብኡ ዶ ክሕግዘካ? ክሕፅየካ ዶ? ሰሌ፣ ሕጂ ኣይተርፍኒ ከተመርዕወና ኢኻ። ብማናጀራት ኢኹም ግን ክትረኽቡና። እንድዒ እታ ሰሌ ሓወይ፣ ኣንዳ እዛ ቆልዓ ገለ ደቂ ተሓዘትለይ ጸሎት ሓዊሰ እንድየ ዝጽበ ዘለኹ። ኣጆኻ፣ ፈጣሪ ንመን ኢልዎ? ፈጣሪ ኩሉ እዩ ዝከኣሎ። ጥራይ ጸሎት ኣጽዕቕ። ድሓር ከኣ ኣብ ዓራትካ ኣጆኻ። ኣንታ እመነኒ፣ ፈጣሪ ውላድ ክህበካ ይብለካ ኣለኹ። ኣሜን ሰሌ ሓወይ። ፈጣሪ ምስ ቁኑዓት ኣለኹም ዶ? ይታ ሰሌ ሓወይ። ኣረ። ሕሽካ ዶ? ጆሴ፣ እሞ ኣነ ክኸይድ። ሰላም። ንዓባ ጽንሕ፣ ናበይ ክትከይድ? ናበይ ክትከይድ? ኣነ ምስ መጻኹ ዲኻ ክትኸይድ? ኣሮን፣ እስኻ ኮፍ መባህልተይ ዲኻ? ድሕሪ ሕጂ እስኻ መማኽርተይ ኣይኮንካ፣ ኮፍ መባህልተይ ኣይኮንካ። እንታይ ክትደግመኒ ደሊኻ? ንዓኻ ኣሚነ ደይኮንኩን ዓይነይ ስኢነ ዘለኹ። ቻው ጥራይ። ንጎራ ኢኻ፣ እታ ሃብታም ሓትነይ መጺኣ ከም ዘላ። ሓወቦታተይ ከኣ ይመጹ ከም ዘለዉ ንገሮ። ዘሐጉስ ብስራት ንኹለን ደቂ ኣንስትዮ ካብ ኣስሊ ሁማን ሄር ብዓይነትን ጽባቕን ፍልይ ዝበለ፣ ንነዊሕ ግዜ ከይኣረገን ጽባቕኡ ፈጺሙ ከይጎደለን፣ ከምኡውን ኣብ ዝደለኽንኦ ግዜ ሓጺብክንኦ ኮነ ሕብሪ ስቲኽንኦ መሊሱ ዝኹላዕ ሁማን ሄር ሒዙ ኣብ ዕዳጋታት ጆባእ ኢልና ኣሎ። ካብ መሓዛኽን ማዕርግክን መልክዕክን ክትበልጻ ኣስሊ ሁማን ሄር ምረጻ። ብኸመይ ክንዕድጎ ኢልክን ኣይትሸገራ። ብቁጽሪ ቴሌፎን 00 467 35 80 36 91፣ ኢንስታግራም ኣስሊ ሄር ኮሌክሽን፣ ወይ እውን ብናትና ዌብሳይት www.aslihaircollection.com ምስ ትእዝዛ ኣብ ሓጺር ግዜ ኣብ ገዛኽን ደበኽ ከነብለልክን ኢና። ኣስሊ ሁማን ሄር፣ ኣስሊ ሁማን ሄር ይኹን ምርጫኽን። ሄሎ ሓትነይ ቅጭን። ኣሎ ራሰሌ ወደይ፣ ከመይ ውዒልካ? ኮሞ ባይ። ስምዓኒ፣ ካብ ሕጂ ንንዮ ሓትነይ ኢልካ ከይትጽውዓኒ። እዚ ደኣ ቀሊል ሓትነይ። መተካእታ ማሚተይ ዶ ማዘር ዶ ትሕሸኪ እሞ? ደሓን ማማ እየ በለኒ ሰሌ ወደይ። ጠዋሊ ጠዋሊ ማሚተይ። እንታይ ደኣ ከደንጒኻ? ንዓባ ካብዚ ገዛ ኣውጽኣና ንፋስ ኣህርመና። ወይለከ ጉድ ተረኺቡ። መጻኹ መጻኹ። ቀልጢፍካ በል ንዓይ ትደንጒ። ኦኬ፣ ቻው ቻው። መን? ተው። ሰላም ሰብ ገዛ፣ ከመይ ውዒልኩም? ሰላም ሓደ። ከመይ ውዒልኩም? ከመይ ውዒልኩም? ደሓን ዶ ውዒልኪ? ደሓን ዶ ውዒልኩም? ከመይ ትውዕሊ? ከመይ ውዒልኩም? ደሓን ዶ? ስቕ ኢልና ዶ ውትፍ ኢልናኩም? ኣይ፣ ደሓን ጸገም የብሉን። ከመይ ኣለኹም? ደሓን፣ እግዚኣብሔር ይመስገን። እንታይ ደኣ ሰለሙን የለን ድዩ? ሰለሙን ውጽእ ኢሉ ኣሎ። ዋ፣ ድሮ ጥዕና ረኺቡስ ወጺኡ? ኣይ፣ ስቕ ኢሉ ዋዕ እምበር ኣይሓሸን፣ ከምኡ ኢሉ እዩ ዘሎ። ቁሩብ ከ ቃንዛ ገለ ከ ሕሽኮ ዶ? ቃንዛ ደኣ ኣሎ፣ ከምኡ ኢሉ እዩ ዘሎ፣ ቃንዛ ደኣ ይገደፎ። መድሃኒት ከ ይከታተል ኣሎ? መድሃኒት ይወስድ ኣሎ፣ እወ። ዋው፣ ሕማቕ እንዲ ረኺቡ። ደሓን እዩ፣ ሕማቕ ረኺቡ፣ ሓቂ። ይቕሬታ፣ ንዓኺ ግን ኣይፈለጥናክን። እወ፣ ኣይፈለጥኩምንን፣ ራህዋ ይበሃል። ካብ ዓዲ ጥልያን እየ መጺአ፣ ሓትኖ ንሰሊ እየ። እዋ፣ ካብ ዓዲ ጥልያን እዛ ዓዲ ጥልያን? እወ፣ ካብ ዓዲ ጥልያን እየ መጺአ። በሊ ጽቡቕ፣ ንምፍላጥ ኣነ ኣስመሮም እበሃል። እዚ ወደይ ከኣ ገዳም እበሃል። ጽቡቕ ሌላ። እምበኣር ሓትኖ ኢኽን ሰለሙን? እወ፣ ሓትኖ እየ። እዋ፣ ንዓናስ ከምዚ ቤተሰብ ከም ዘለዎስ ወላ ሓንቲ ኣይነገረናን። እወ፣ ሓቂ እዩ። እምበር ሰብ ደኣ ኣለዎ፣ ብእንዳቦ ኣለዎ፣ ብእንዳዲኡ ኣለዎ፣ መሊኡ እኳ። ኪዲ፣ እንዳቦን እንዳደን ኣለዎ? እወ፣ እንዳ ኣቦን ኣደን ኣለዎ፣ ግን ተነጺሉ እዩ ዓብዩ። ንሕና ኸኣ ሓቂ ዘረባ ኣይሓገዝናዮን። ንበይኑ ፈልል እንዳበለ እዩ ዓብዩ። ኣዲኡ እያ ኸኣ ወጺዓቶ። ንባዕላ ተነጺላ፣ ንዕኡ ነጺላቶ። ወይለይ፣ ኣዲኡ ኣላ ድያ ብህይወት? ኣይፋሉን፣ ኣቦን ኣዲኡን ስሙታት እዮም። ዶ? እወ። እሳ እውን ጥዕና ኣይነበራን። እሱ እውን ሓደ ሰኽራም እዩ ነይሩ። እወ። ቀልጢፉ ሞይቱ። ደድሕሪኣ ሞይቱ ማለት እዩ እሱ? እወ፣ ኣይጸንሐን፣ ቀልጢፉ ሞይቱ እሱ። እወ፣ እወ። ሰብ ሓዳር ድዮም ነይሮም? ኣይፋሉን፣ ኣብኡ ከሎ እዮም ተጠራኒፎም ነይሮም። እወ። እዚ ኸኣ ምስ ስድራና ከሰማምዖም ኣይከኣለን። እወ። እንሀለትካ ኣብኣ ገይራ ምስ ወጸት ኣኺልዋ በቃ። ንነብሳ ባህ ኣየበለት፣ ነዚ ቆልዓ ባህ ኣየበለት። በቃ ኩሉ ተለኻኺማ ሒዛቶ ጠፊኣ እዚ ቆልዓ። እሞ ብድሕሪኡ ነዚ ቆልዓሲ ደሃዩ ይገበርኩም ማለት ድዩ? ኣበይ ደሃዩ ክንገብር ኢልካና ኢኻ፣ ስደት ውሒጡና። ደሓር ከኣ ውዑይ ነይሩ። ኣበይ ይሓድር፣ ኣበይ ይውዕል፣ ወላ ሓንቲ መትሓዚ ይነበሮ። እዋ፣ ስምዕኒ እንዶ፣ እቶም እንዳቦኡ ከለዉ ዶ? ኣለዉ፣ ኣለዉ። ከመይ ዝበሉ ስድራ ከኣ እምበር። ብፍላይ ሓደ ሓወቦ ኣሎ ኣብ ኣሜሪካ፣ ሃፍታም፣ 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 ወረ ተጥዒምዎስ ክመጽእ የብል ኣሎ። ቁመና ሓወቦ? ቁመና ሓወቦ፣ ከመይ ዝበለ? እንታይ ትብሊ? ብሓቂ? ዋ፣ ተዓዲሉ። ምስኪናይ፣ ሰብ ከም ዘይብሉ እባ ክርተት ኢሉ። እስኹም ከታወቲኹም ኣይፈለጥኩኹምን። ማሚቲ! ወዳኢታኸ? ኣታ እንታይ እየ ዝርኢ ዘለኹ? ኣታ! ድርኩኺት ገዛይስ ረጊጽኩሞ? ጋሽ ኮይና። ኣቱም ጸላእቲ! ውጹለይ ጥራይ፣ ውጹለይ! ሓትነይ፣ ሓሳብ፣ ሓሳብ ሓትነይ፣ ኮፍ በሊ! ኣቱም ግፍዐኛታት! ውጹለይ ጥራይ፣ ውጹለይ! ካብዚ ገዛይ ውጹለይ! ውጹለይ፣ ርእሰይ ኣይተሕምመኒ! ኣስመሮም፣ ኣታ ግፍዐኛ! ኣታ ዘይሰብ! ገዳም ውጻእ! ኣታ ውጹለይ፣ ኣታ ውጻእ! ኣታ ውጹለይ! ኣታ ውጹለይ፣ ኣታ ውጹለይ! ውጻእ! ባባ ኣስመሮም፣ ግደፎ፣ ግደፎ፣ ንዓና ባባ ኣስመሮም። ኣስመሮም ውጻእ! ክርእየካ ኢና መጺና፣ ርግበ። ውጻእ! ግፍዐኛ! ኣራይ ደሓን በል። ምስ ረጋእካ ንራኸብ ኢና። ኣሰለይ ወደይ ክወፅእ እንዲ መፅእ እንታይ ደኣ ኮንካ? እዚኦም ናተይ መንቀኛታት እዮም። ሓትነይ ኣይፈለጥክዮምን ኣለኺ። እንታይ ድዮም ገይሮምካ? እዚኦም እዮም ንዓይ ደም ኣንቢዖምኒ ብዓለም። እዚኦም እዮም እቶም ግፍዐኛታት። እዚኦም እዮም እቶም ዘይሰብ። እንታይ ደኣ ቀዲምካ ዘይትነግረኒ ነርካ? ምዋረድክዎም እንዳ ኣነስ። ደሓን ሓትነይ፣ ዝዋረዱሉ ግዜ ኣኺሉ እዩ። ክንደይ ክደፍሩ እዮም ደኣ ናብዚ ዝመጹ ወደይ፣ በዓለገታት እዚ ኩሉ በዲሎምኻ? እዚ እንድዩ ኣቦኣ እኮ እዩ። ኣቦኣ ነታ ዝፈትዋ ቆልዓ እኮ እዚ ኣስመሮም ዝበልኩኺ፣ እዚ ግፍዐኛ ሰብ። እቲ ኸኣ እቲ ገዳም ከኣ ዓይነይ ደስኣነኒ። ቀዲምካ ደኣ ዘይትነግረኒ ዝነበርካ ቅድሚ ምውጽኦም። ንሳቶም ሓትነይ። እንታይ ክዓብስ? ኣነ እውን እኮ እሱ እዩ እኮ ኣሰንቢድኒ። ወይ ወደይ፣ ወይ ወደይ። ናይ ሓቅኻ እንዲኻ ደኣ እዚ ኩሉ ክትዕገርግር ዘይተረደኣኒ ኣነ። ይዕገርግር እወ። እንታይ ወሲዶምልኪ ዶ? ገለ ወሲዶምልኪ ከይኮኑ ከማን፣ ገለ ወርቂ፣ ገለ ደሓን ዲኺ ዘለኺ? ኣይቀረቡንን፣ እንታይ መን ከቕርቦም? ኣፍንጮም እንዳለይ ክሰብሮም ነይረ ኣነስ። ኢልከ። እዚኦም ደኣኒ፣ እታ ካልኣይቲ ዓይነይ ከማን ክልክምዋ ኣይጸልኡን። መን ክሰዶ? ዘይትነግረኒ ነበርካ፣ ሕጂ እውን ኣነ ባዕለይ ዝጸልጸል ከብሎም እየ፣ ኣጆኻ። ሓትነይ በቃ፣ ንኹሎም ንገርለይ በቃ፣ ዋላ ንሓወቦታተይ ንገርለይ። ሕጂ ኣነ ኩሎም ኣለኹ፣ በቃ። ባዕለይ ኣለኹ፣ ኣጆኻ ሕጂ። በቃ፣ ዋላ እዛ ሓንቲ ዓይነይ ከም ዝሕክምኒ ግበሪ። ኣጆኻ፣ ባዕለይ ኣለኹ፣ መሐከሚ ባዕለይ ኣይኮነን፣ መጺኦም። ካልእ ዝኾን ሒዘልካ መጺአ ኣለኹ፣ ኣጆኻ፣ ቅሰን ዝወደይ። ሕጂስ ኣንጠልጢሎም ኣሜሪካ ዋላ ከእትዉኒ ኣለዉ። ዋይ፣ መጺኡ ሓወቦኻ ሕጂ ክመጸካ እዩ። ኣይኮነን ንኣሜሪካ ዝኾንሲ ክጅንጅነካ እዩ ጽቡቕ ገይሩ ሓወቦኻ። ኣጆኻ ኣይትባሳጮ እስኻ። ደሓር ከኣ እዚኦም ሰብ ይብልካን ኢሎምስ እዚ ኩሉ? ወይ ኣነ፣ ወይ ወደይ። ናይ ሓቅኻ እንዲኻ ደኣ? ንዓይ ዝገበሩኒ? ናይ ሓቅኻ እንዲኻ ደኣ ወይ ኣነ ወደይ? ኣነ እኮ ዝረኸብኩ ኣብዛ ዓለም፣ ኣብዛ ዓለም ዝረኸብኩ ሽግር እኮ ማሚተይ፣ ኣነ እኮ በቃ የለኹን እኮ፣ I was dead በቃ። ደሓን፣ ደሓን፣ ሕጂ መጺኤልካ ኣለኹ፣ ከምዚኦም ከኣ ኣይንገድፎም። ጠል ክነብሎም ኢና፣ ኣጆኻ። እዚ ሰለሙንሲ ናይ ብሓቂ ድዩ ሰብ ረኺቡ? ዋ። እቲ ድዕልል እንተ ደኣ ኮይኑ፣ ብምሉኦም ኣዝማዱ እዮም ሃፍታማት። እንድዒ ኣነስ ፍጹም እኮ እየ ዘይኣመንኮ ዘለኹ። እምበርከ ናይ ብሓቂ ሓትንኡ ድያ? ኣለካ ምሽ ከምዘን ንገንዘብ ኢሉ ዝቐርበን ኣንስቲ ኮይትኾን። ተኾንካ ተኣረም። ብዓይነይ ርእየ እንዳበልኩ ዓባይ ሰበይቲ። ደይኮን? ጀሱ ኸዓ እዛ እምነትካ ናብ ገለ ከተጥፍኣካ። መጀመርያ ዝገበረካ ረሲዕካስ ሕጂ ኸዓ ሙሉእ ብሙሉእ ኣሚንካዮ ማለት ድዩ ሰሊ? ኣሮን፣ ሰብ እኮ ሓንሳብ ተጋግዩ ወይ ሓስዩ ማለት ኩሉ ሻዕ እንዳሓሰወ እንዳተጋገየ ንነብር ማለት ኣይኮነን። ገለገሊኡ ስባ ክንኣምኖ። ከምኡ ተልካ ደኣ ይፍጠረሉ። ንዓና እዩ ረሲዕና ዘሎ እዚ ኣምላኽ። ንዓኻ ደኣ ስኢንካ እኮ እዩ እታ ኣሮን። ቁሩብ ምስ ኣምላኽ ተተጋጠምኩምሲ በዚ ቤት ጸሎት ገጽካ ዘወር በል ቁሩብ። ሕራይ ባባ ጆሲ። ርኢኻ ሰብ ምግፋዕ ክኸፍእ? እዚ ወዲ ሲ ኣብ መወዳእታ ሰብ ጸኒሕዎ? ዋ። እንታይ ደኣ ዝተጣዓስካ ትመስል? ብተግባራተይ ዶ? ምጥዓስ ኣይኮነን። ኣብ ጽፍረይ ክኣቱ ቁሩብ እዩ ተሪፈኒ። ነዚ ወዲ በዲልና ኢና እታ ገዛ። ግደፎ እንዶ ባባ ኣስመሮም ከለይ ባዕሉ ይፈልጥ። እንታይ ደኣ እቶም በዓል ጆሲ ገለ ኣይመጹን ድዮም? ኣታ ንሳቶም መጺኦም ኣይመጹ፣ እንታይ እሞ፣ እንታይ ተግባር ኣለዎም ኮይኑ? ግደፎም ሰብ። ባባ ኣስመሮም፣ ኣነ ተጣዒሰ ዕርቂ ደሊ ኣለኹ። እዚ ክብል ከለኹ ግን ንሳቤላ ክገድፈሉ እየ ማለት ኣይኮነን። እሞ ምስ ጓለይ ዶ ክላዘብ? ንዓኻ ክትውስን ዕድል ክባ። እምበኣር? ወ። ዋ፣ ስምዓኒ እንዶ፣ ንስኻ ንጓልካ ካብ መዓስ ዕድል ሂብካያ ትፈልጥ? ትቀያየረን ዘለኻ ሓቂ ካብ መዓስ እዚ ባህሪ እዚ? ግደፈኒ እስከ። ሰላም ሃበኒ በጃኻ። ግደፈኒ ክሓስብ። ግደፈኒ። ዋ። ምግዳፍ እሞ ኣይንጋደፍ ኢና። ከይትሓስቦ። ኣጋውናኻ እኮ ኣብቲ ገዛ ርእየካ እየ። ነታ ሰበይቲ ከመይ ጌርካ ትጠምታ ነርካ? ካብ ጽፍሪ እግራ ስጋብ ጸጉሪ ርእሳ ከመይ ጌርካ ከም ትጠምታ ነበርካ ርእየካ እየ ጽቡቅ ገይረ። ቧ። ሃ፣ ኢልካ እኮ ኢኻ ነርካ። ጠናግ እዚ ቆልዓ። እንታይ እዩ? ሪሒም፣ ፍልላይና ግዜ ይኣኽል። ጻዕዳ ጽናሕኪ። ኣይትሕመቒ። ርሑቕ ዓዲ ብናብራ ይኹን ብመንፈስ ግጠምዮ። በብወገንና ኸኣ ኣብ ቃልና ንጽናዕ። ኣጆኻ ንስኻ እውን ሕራይ ኤቨን በርትዕ። ሓደራ። ኣነ ሎማዓንቲ መብጽዓይ የሕድሰ እየ ክፍለየካ። ኣይትሕመቕ። ምስ ናብራ እንዳተቓለስካ ተስፋ ተጸቢና ክወስደካ እየ። ቃል ይኹነኒ ከይደ ከይጠልመካ ይብል። ሕራይ ይብል። ፈጣሪ ምሳኺ ይኹን ሪሒም። ህይወት ግን ህይወት ከም ካባኺ ትጽበይን ስድራኺ ትኣልይሉ ይግበረልኪ። ወትሩ ኣብ ልበይ ኢኺ። ደጊምና ክሳብ ንራኸብ ቃንዛ ምፍልላይ ጸይረ ክጽበየኪ እየ። ህይወት ከምኡ እያ፣ ተራኽብ ተፈላሊ። ነቶም ብተስፋን እምነትን ዝጽበይዋ ከኣ ደጊማ ተራኽቦም እያ። ተስፋን እምነትን ተሓንጊጥና ዳግም ክሳብ ንራኸብ ኣብ መትከልና ንጽናዕ። ኣብዚ ዘለናዮ ብሓደ ልቢ። ኣስመሮም፣ ዮሴፍ። ከመይ ቀኒኻ? ከመይ ቀኒኻ? ደሓን ዶ? ታዲያ ሰላም ኣይተባህለን ዶ? ደሓን ግደፎ፣ ናብ ዘምጸና ክንኣቱ ኣስመሮም። ኣቱም ሰባት፣ ንሰላም እንዳሓሰብናሲ ሰላም ዘይትበሃሃሉ። ሓንሳብ እሞ ሓንሳብ ኣስመሮም። ንስኻ ግን ሓደ ስቱፒድ ኢኻ። ኣታ ወዲ ንዓንዶ ግደፈና፣ ኣብዚ ሰላም ክንገብር ኢና መጺና፣ ሓዊ ትጎደል። ግደፉና እስከ በጃኹም። ዮሴፍ፣ ኣሮን ካብ መዓስ ይዕርን ኣረዳዲኡ ንፈልጥ፣ እንትርፎ ከሳውር። ግደፎ እንዶ። ስማዕ ኣታ እስኻ፣ ከም ናይ ዓርክኻ እስኻ እቲ የማናይ ዓይንኻ ክምሽረካ እንዲኻ ደሊኻ ዘለኻ፣ ክትስሕና ኢኻ። ኣነ እታ ቀዲመ ዝምሽረካ። ስዲ፣ ኣንቱም ሰባት ዘይትገድፉና። እንታይ ኮይኖም እዚኦም? ኣታ ክዳ፣ እቲ ዝቐደመ ፋይል ከይዓጸኻስ ካልእ ፋይል ክትከፍት? ዘይትገድፉና እዚ ኣንቺ መንቺ ናይ ስራሕ ቆልዓ። በጃኹም ኣብ ኣገባብ ጌርና ኣብ ንቡር ንእቶ። ንረዳዳእ። ኣብ ጉዳይና ንእቶ። ጽቡቕ ወዲ ኣስመሮም። ንስኹም እንዲኹም ደዊልኩምልና፣ እንታይ እዩ ተዛረቡ? ጽቡቕ። ዮሴፍ፣ ኣንታ ኣሮን፣ ገዳም ከም ትርእይዎ ንእስነት እዩ ዘለዎ እምበር፣ ልቦና እኮ ኣለዎ። ንሕና ኸኣ ቀስ ኢልና ንምዓዶ። እሱ እንተጣዒሰ፣ ብዝገበርክዎ ጌጋታት ክእረም ደልየ ኣለኹ። ምስ ሰሎሙን ዕረቑኒ ይብል ኣሎ። በቃ። እምበኣር ሕጂስ ማይ ሓዊስካ። ኣታ ሰብ፣ ኣንታ ክብትነካ። ኣነ እየ ክብትነካ። ኣነ እየ ክብትነካ። ስምዓኒ ገዳም፣ ንስኻ ምስ ሰሎሙን ጥራይ ዘይኮነ ምሳና እውን ዕርቂ ከድልየካ እዩ። ንስኻ ንባዕልኻ ኣስመሮም እውን ምስ ጓልካ ምስ ሰሎሙን ምዕራቕ ከድልየካ እዩ። ጽቡቕ። ንያና ደኣ እሱ ዝብል ዘለኹ፣ ደይ እሱ ኢና ደኣ ደሊና። መጀመርያ ግን ኬድኩም ብጽሕዎ። ኣንታ ዮሴፍ፣ በገባብ እኮ ኬድና በጺሕና ኢና። ግን ከምዛ ዕቡድ ከልቢ ሰሎሙን ሰጒጉ። ሰይ፣ እንቋዕ ሰይ፣ እንቋዕ ሰይ ሰጎጎኩም። ዝገበርክን ጌርክንሲ ዕርቂ። ከምኡ ዝበሃል ነገር የለን። እዚ እኮ በቦታት ብእንዳባ እኮ እዚ ብሕጊ ጌርካ ብስነ ስርዓት ጌርካ እንተ ኺሕስካ ዲኻ እንተ ካልእ ጌርካሲ ይዕረቕ እኮ እዩ። ደንዲንዎ እምበር። ከመይ ደንዲንዎ? ሰብ የብሉን ኢሉ ደንዲንዎ። ሰብ ደም ብደም ኣይትካእን እዩ። ሓንሳብ እሞ ሓንሳብ። ኩላትኩም ስምዑኒ። ኣነ ገዳም እየ ሓራይ፣ ኣነ ማራ እየ ሰብኣይ። ሕጂ ኸኣ ፈሪሐ ተመሳሲለ ዕረቑኒ ዝብለኩም ዘለኹ ከይመስለኩም። ኣነ ኮነ ኢለ ነዚ ሰብ እዚ ዓይኑ ከጥፍኦ ኢለ ኣይኮንኩን። ንሱ እዩ ባዕሉ መጺኡኒ። ከምዚ ናይ ቅድሚ ሕጂ ጥርሙዝ ገይሩ ርእሰይ ዝበተነኒ፣ ርእሰይ ዝሃርመኒ መሲሉኒ። ክከላኸል ዓይኑ ኣጥፊኤሉ። ኣነ ምስ ሓወይ ደም ይኹን ዝኾነ ነገር ክህልወኒ ይደልኒ ሓራይ። ፈሪሐ ከኣ ይፈልጥ እየ። ኣንታ ልዕሊ እዚ እንታይ እዩ ክገብሮ ደልዩ? ደሓን ጽቡቕ። እቲ ሓሳብካ ኣይጸላእክዎን። ንኹላትና ብሰላም ክንነብር ሰላም እዩ ዘድልየና ዘሎ። እወ፣ በጃኹም ሰላም ናፊቐ። ሰላም ንግበር። የሕዋት ኢና። የሕዋት ኢኹም። ሰላም ንግበር በጃኹም። ንኣሽቱ ኢኹም። ሰላም ናፊቕና። ሰላም ናፊቐ። ሰላም ንግበር ኣንቱም ሰባት። ኣስመሮም ኢኻ ኸኣ እዛ ኩላ ሓዊ ኣጒድካያ ዘለኻ። እንታይ ገይረ? እንታይ ኾንካ ዘይትገብር? ደድሕሪ ቆልዓ ክትከይድ ደኣ ጸቢቕለይ ኢልካ ዲኻ? ስምዑኒ ኣሕዋት፣ እዛ ጉዳይ ቀላል እያ። ገዳም እንተ ደኣ ተጣዒሱ እዩ፣ ይቕሬታ ክሓትት ኢሉ ጽቡቕ እዩ። ክልቴኹም ከኣ ብዝያዳ ክትከድዎ ዝጸናሕኩም መንገዲ ጌጋ ምዃኑ ተተኣሚንኩም ዝበለጸ ነገር እዩ። ደሓር ከኣ እዞም ሰባት እዚኣቶም ክምርዓዉ ግደፉ። እዚ እንተ ደኣ ጌርኩም ዘባእስ የብልና፣ ዘጨቓጭቕ የብልና። ዋይ፣ እዚ እሞ ፈጺምኩም ከይትሓስብዎ ሓራይ። ኣነ ስድራይን ገለን ነጊረ፣ ሽማግለ ነጊረሲ፣ ዳስ ተኺለስ፣ ሕጂ ጓል ሃቦ ፈጺሙ ይህቦን እየ ኣነ። ከይትሓስብዎ ነጊረኩም ኣለኹ። ኣብ ካልእ ደም ከይንኣቱ ምሳኹም። ዮሴፍ ሓወይ፣ እዚኣስ ንዓይ እውን ኣዝያ ትኸብደኒ እያ። ተመሊሰ ምስ ሰሎሙን ክዋሰብ እንድዒ። እሱ እውን ኣዝዩ ጠቒሙ እዩ ዘሎ። በጃኹም ኢለኩም። ዮሴፍ፣ ንስኻ ልብም ተንቆርተይ። ነዛ መንጎኦም ዘላ ባእሲ ብዕርቂ ሰላም ጌርና ንወዳእያ። ኣነ እውን ካብዚ ናብዚ ክገላበጥ ምስ እምነተይ ኣይተመልክዓለይን። ኣስመሮም፣ ብኸመይ ምኽንያት ኢኻ ይተዓረቑ ትብል ዘለኻ? ንዕረቆም እብለኩም ኣለኹ። እንታይ ኮንካ ኣሮን? ኣስመሮም፣ ስብእነተይ ዶ ክብረተይ ኣይትበል ሕጂ። ስብእነትካ በዚ ቆልዓ ሸጥካዮ ኢኻ። ኣንታ ስቕ በል ኣታ ኣምሶሎ ሓሳዊ፣ ኣይምልከተካን ንዓኻ። ኮነ ሰብ እዚስ ዓይኑ ኣታ ይመሽሎ፣ ንዓኻ ማን ክምሽለካ? ኣሮን፣ ስኻ ኣታ ግደፉና እንዶ። ኣስመሮም፣ ነብዚኦም እንዴት ትዛረብ? ባዕሎም ምሳኻ ደራራቢ ጉዳይ። ምሳኻ ወላ ሓንቲ። ኣነ ገዳሚ ሓራይ ክነባዕሉ ድዮም ዝፈልጡ? ኣታ፣ ንስኻ ግን ስነ ስርዓት ዘይትገብር። ኣስመሮም፣ ንስኻ ኢኻ ስነ ስርዓት። ንስኻ ኢኻ ስነ ስርዓት ትገብር። ዓይኑ መንሽርካያ ከኣኽለካስ መሊስካ። ተሃሪሙኻ እሱ ንዕርቂ ሕራይ ክብለካ ጽገም፣ ጓል ኣይውን እንዳበልካ። ኣጋጢሙ። ሕራይ ድሕሪ ዘጋጥመ መሊሶም ኣብ ካልእ ደም ክኣትዉ። ጓልኳ ሂብካ ትዕሮ። እዛ ቆልዓ ናብ ሰሌ ትመልሳ ዲኻ ኣይትመልሳን ኢኻ? ኣንቱም ሰባት፣ ሱልካ በቢትካ ድዩ? እዚ እኮ መውስቦ እኮ እዩ። በቢትካ ድዩ? በቃ ኪድ፣ ኪድ፣ ኣይንሰምዓካን ኢና። ብቐደሙ ከማን ኢና ንሕና ተጋጊና። ኪድ፣ ኪድ። ኣስመሮም ካብ ቀደሙ ደድሕሪ ገንዘብ ሓንዳይ ሓንዳይ ትፈቱ ኮንካ። ኪድ፣ ኪድ። ኣሮን፣ ስነ ስርዓት ግበር። ኪድ፣ ኪድ ኣስመሮም። ሳብ ሕጂ ዘኽበርናካ ኣኽለካ። ኣንታ እዚ ኣታ ጉርሽ ክፈቱ ታዚ። ደድሕሪ ቆልዓ ኸይድ ቆልዓ ተቐይሩ። ኣንታ ሰሌ ወደይ፣ ከመይ ኣሎ ዓዲ? ዓዲ እናለኪ ብሓንቲ ዓይንና ከም ንሪኣ ገይሮምና። ኣይ፣ ኣጆኻ፣ ኣጆኻ። ሓሳዳት። ኣጆኻ፣ ባይ። ብልዕ እስከ ሓትነይ። እሺ፣ እሺ፣ ዝወደይ። ብላዕ በንዓኻ እንካ። እንካ፣ እንካ ብላዕ ዝወደይ። ደሓን ዲኻ ጥዕናኻ? ደሓን እየ። ቃንዛኸ ደሓን ዶ ኣሎ? ገዲፉካ ዶ? ቃንዛ ደሓን ኣለኒ ቁሩብተይ። ሕጂ ደሓን ናይ ቃንዛ እሞ ይትረፍ። እቶም ሓወቦታተይስ እንታይ ይብሉ ሕጂ? ሓወቦታትካ ደኣ፣ እቲ ሓደ ሓወቦኻ እኮ ሃፍታም እዩ፣ ሕጂ ክመጽእ እዩ። መጽየ ይብል ኣሎ እዩ። ኣነስ ሕልሚ ድዩ ጋህዲ እኳ እዩ ምርዳእኒ ዘሎ። መን? መን? መን ኢኻ? ኣነ ዶ?